ፍሉይ ናባይ ነገር እንተሎ። ክደግመልካ ገዛ ሓወይ፣ ደሓን ኣብኣ ከለኻ ኣይሰማዕካንን ማለት እዩ። እንታይ ክሓተካ ጸኒሐ ኣነሲ፣ በብዓመቱ ዝሓለፈ 19 ዓመት ነዞም ቤተሰብ እሱራት በብዓመቱ ክንጽውዖም ጸኒሕና፣ ክነዘራርቦም። ድሕሪ ገለ እዋናት ግን ንሕግዞም ዘይኮነስ፣ እቲ ኩሉ ግዜ ዘሕምሞም ቁስሊ መመሊሽና በሸቕሸቕ ከም ዝብል ንገብሮ ወይ ነራኽሶ ዘለና ኮይኑ ይስምዓኒ። ስቅያቶም ነናውሓሎም ዘለና ኮይኑ ይስምዓኒ። ሕጂ ኣትሊስት ኣብ ሓደ እዋንሲ ኣብ ክንዲ ብኸምኡስ ብገለ ንዕኦም ክሕግዞም ብዝኽእል፣ ኣትሊስት ቤተሰብ እሱራት ብሓንሳእ ከም ማሕበር ክጥርነፍሉ ዝኽእሉ፣ ነንሕድሕዶም ክብልሉ፣ ክደባበስሉ ዝኽእሉ፣ ነንሕድሕዶም ክተሓጋገዝሉ ዝኽእሉ በቲ ሓደ፣ በቲ ሓደ እውን ብሓባር ኮይኖም ስለቶም ብግፍዓዊ ኣገባብ ተታሒዞም ዘለዉ መቕርቦም፣ ቤተሰቦም ከጣይቕሉ፣ ማለትሲ ናይ ጠበቓ መሰሎም ክሕለወሎም፣ ኣብ ቤት ፍርዲ ናይ ምቕራብ መሰሎም ክሕለወሎም፣ ክሲ ብግቡእ ተመስሪቱ ክሶም ክሰምዑ፣ ናይ ሕክምና መሰል ክሕለወሎም፣ ምስ ቤተሰብ ምርኻብ መሰሎም ክሕለወሎም፣ ክጣበቑ ብሓባር ኮይኖምሲ ከም ማሕበር ክምስረቱ እንተዝኽእሉሲ እንታይ ኣበርክቶ ምሃለዎ? ሓጋዚ ዶ ምኾነ ትብል? ብዓይኒ ሕጊ ከመይ ትርእዮ እየ ክብለካ ደልየ ኣነ ነዚ ምትእኽኻብ ናታቶም ብኸምኡ እንተዝጥርነፉ። ያ። ኦኬ፣ ጽቡቕ ሕቶ፣ ጽቡቕ ርእይቶ እዩ። ካባኻ ንላዕሊ እውን ብዙሕ ኣፍልጦ ክህልወኒ ይክእልን እዩ ኣብዚ ጉዳይ ይብል። እንታይ እዩ ኸዓ፣ ከምዚ ትፈልጦ ኣብቲ ናይ ሰብኣዊ መሰል ጥብቅና ወይ ሕልቅና ክንሰርሕ ዝጸናሕና፣ ክሰርሑ ዝጸንሑ ብዙሓት ኣካላትን ማሕበራትን ብቐዳምነት ዝሰርዕዎ ናይዞም ጉጅለ 15 ናይዞም ጋዜጠኛታትን ጉዳይ እዩ። ናይ ሓሙሽተ እዞም ሸነታይ እዩ። ናይ ዝሰርዑ ናይዞም ጋዜጠኛታትን ጉዳይ፣ ናይዞም ጉዳይ፣ ናይ ጉጅለ ኣብቲ ክሕገዝሉ ዝግባእ መዳያት ነቲ ናይዚ ከምዚኦም ዓይነት ቤተሰብ ሽሕን ሚእትን ነገራት ክንገብር ንኽእል ኢና። ብዙሕ ነገራት ነይሩ። ደቆምን ኣሕዋቶምን መቕርቦምን ኣብ ፈቐዶ መዓስከራት ናይ ኢትዮጵያን ናይ ሱዳንን እስራኤልን ካልእን ዝተደርበዩ ኣለዉ። ኣብቲ ክትሕግዞም ትኽእል ኣትሊስት ብውሑስ ደረጃ ነዚኦም ኣብ ደሓን ዝኾነ ዓድታት ክወፁ እውን ክግበር ክትተሓጋገዝ ምተኻእለ፣ ብውሕዱ ገለ ጎድኒ ናይቲ ቤተሰብ እውን ከተቐስም ምተፈተነ ማለት እዩ። ከምዚ ትብሎ ዘለኻ ድማ ብሓደ ጥርኑፍ ፋሚሊስ ወይ ቤተሰብ ናይ እሱራት ኢልካ፣ እቲ እሱር ኣዝዩ እኳ ብዙሕ እንተኾነ፣ ግን ኣትሊስት ብከምዚ ዓይነት ኣብቲ ኣዋንታ ናይ ዝተኣሰሩ ከም ሓደ ግሩፕ ክትቆጽሮ እውን ይከኣል እዩ። ክትሕግዞ፣ ክትተሓጋገዘሎም ትኽእል ነገራት ብዙሕ መጋጠመ። ኣይ ቲንክ ከምኡ ዓይነት ተበግሶታት ኣብ ገለ ሓሳባት ከም ዝነበረ ዝፈልጦ ኣለኒ ማለት እዩ። ኣብዚ ገለ፣ ንምሳሌ ንኣሲር ዮሃንስ ሓዋ ዓርከይ ቃልስተይ በረኸት ብዛዕባ እዚ ቅድሚ ሕጂ እውን ከምኡ ዝተበጋገሰ ሓሳባት ከም ዝነበረ ይፈልጥ። ኣበይ ሰጒሙን ኣይሰጎሞን ግን ብቐረባ ዝፈለጥክዎ ነገር የለን። ንሳቶም ንባዕሎም ግን ከምኡ ክራኸቡ፣ ብፍላይ ድማ ኣብ ኣዲስ ኣበባ ዝነበሩ ደቂ ናይ ጉጅለ 15 ዝተኣኻኸቡ፣ ብዙሕ ከምኡታት ዝተኣኻኸቡ ከም ዝነበሩ እውን እፈልጥ እየ ማለት እዩ። ግን ከምዚ ትብሎ ዘለኻ ብሓደ ኮምፕሪሄንሲቭ ሲስተማቲክ ወይ ከም ሓደ ስርሐ ኢሉ ዝተበግሶ እዚ እንተዝግበር ሓጋዚ ምኾነ ኢለ ይኣምን። ኣብታ ቅድሚያ ዘምጻኻያ ግን እታ ዓመት ዓመት ምዝካር ቁስሎም ምብዛሕ እንዲ ዝበሃል is true። ቁስሊ ኸዓ ዘይሓዊ ቁስሊ እዩ። At the same time ግን እዞም ዜጋታት ናይ ቤተሰቦም ጥራይ ዘይኮነ ናይ ሃገር ምዃኖም ከዓ ክርስዕ ኣይግባእን። ምኽንያቱ እቲ ዝተሰውእሉ ወይ ከዓ መስዋእቲ ዝኸፍሉ ዘሎ ዕላማ ኣብ ልዕሊ ቤተሰቦም ብዝወረደን ብዘጋጠመን ጉዳይ ዘይኮነ፣ ኣብ ልዕሊ እታ ትፈትዋ ሃገርና ብዘጋጠመን ብዘጋጥም ዝነበረ ጉዳይ ዝተኣሳሰረ ስለ ዝኾነ ማለት እዩ። ስለዚ እዚኦም ቤተሰብ ናይ ኩሉና እዮም። ነዞም ቤተሰብ ምናልባት ዘሕዝኖም ኢለ ዝኣምን፣ ከምቲ ንሶም ዝግብኦም ዓይነት ክብርን ምጥባቕን ምሕላቕን ካባና ስለ ዘይረኣዩ እምበር፣ ንሶም እኮ ኣብ መጨረሻ ሓደ ወዲ ኣዳም ዝበጽሐ ንህይወቱ በቲ ንሱ ዝደልያ ኣነ በዚ ክኸይድ እየ ኢሉ ክመርሕ እንከሎ እኮ ንኡ ዝምልከት ማለት እዩ። እዞም ዜጋታትና ከዓ፣ እዞም ክቡራት ዜጋታትና ከዓ ንሕና ንኤርትራ መስዋእቲ ክንከፍል ቅሩባት ኢና፣ እዚ ዝግበር ዘሎ ጌጋ እዩ ምባሎም እሞ በቲ ክመፅእ ዝኽእል ፀገማት፣ በቲ ክመፅእ ዝኽእል ሳዕቤናት ብድሓር ዝኸፍልዎ ዘለዉ እቶም ብስምቲ ሃገር ደቅታ ዜጋታት ኢና ኩልና ክንስከሙ ዝግባኣና ማለት እዩ። ነዊሕ ደኣ ክሒዘኩም፣ ምክንያቱ ብዛዕባ ብፍላይ ኣማኑኤልን ብፆቱን ስለ ዝኾነ ነዊሕ ዝዕለል ነይሩ፣ ብዙሕ ነገራት ነይሩ። ኣብዚኣ ግን ሓንቲ ምናልባት ኣንተወይ ግዜ ስለ ዘይረኸብኩ እዚኣ ተንኪፈያ ክሓልፍ፣ ምናልባት ካልኣይ ንእንተርነት ዕድል እውን ከየጋጥመኒ ስለ ዝኽእል። እዞም ሰባት እዚኦም እኮ ብፍላይ ኤማኑኤል፣ ከምቶም ካልኦት ብፆቱ ተፈቲኖም እኮ እዮም። ምናልባት ብዙሕ ኣይትፈልጥዎ እንትኾኑ በዓል ዓላ ኣብዱ ኣብ ኦፊስ ኮፍ ኣቢሉ ንስኻ እዚ ጉዳይ እዚ ግደፎ ስለ ዝፈልጦ ማለት እዩ። እዚ ጉዳይ እዚ ዝመርሕዎ ዘለዉ ከምዚ ከምዚ እዮም፣ ናይ ኣውራጃ እዩ እዚ ጉዳይ፣ እዚ ጉዳይ ከምዚ እዩ፣ ንስኻ ንዓኻ ኣይምልከተካን እዩ ተባሂሉ እኮ ተፈቲኑ እዩ ኤማ። ካልኦት እውን ከምኡ ፈቲኖም እዮም። ግን ከምቶም ካልኦት ተመኺሮም ወይ ፈሪሖም እውን ከምኡ ስቕ ዝበሉ ብዙሓት ከም ዝነበሩ ዜጋታት ኤርትራ ንፈልጥ ኢና ማለት እዩ። ከምቲ ዝተበገሶ እቲ ናይ ሽዑ ዝነበረ ናይ ለውጢ ባህጊ እውን ሓደ ክቕፅል ዘይከኣለ ምክንያት ድማ እዝን ከምዝን ፈላላይ ናይቲ ስርዓት ብፍላይ ኣብቲ እዋን እቲ ናይ ህግደፍ ሓለፍቲ ዝገብርዎ ዝነበረ ጎስጓስ ናቱ ውፅኢት ምንባሩ ንፈልጥ ኢና። በዓል ኣማኑኤል ግን እቲ ጉዳይ ኣድቂቖም ኣፍኪሮም ናትና ኢሎም ስለ ዝሓዝዎ እዚ ዝጥለብ ዘሎ ቅዋም ኤርትራ ይተግበር፣ ፍትሒ፣ ስልጣን ኣብ ህዝቢ ይርከብ ማለት ንሓደ ንሓደ ዘይኮነስ ንኩሉ ዝምልከት እዩ። እታ ኣብቲ እዋን እቲ 30 ዓመት ማለት ሕሰብዎ እሞ ናይ ኤርትራ ነገር እኮ ማለት ሕሰቦ ሃገራት እኮ ብመግዛእታዊ ነፃነት ወፂአን ተባሂለን እኮ ኢለን ናብ ቅዋም ዝኣትዋ። ንሕና ግዳ ፍትሒ ስኢነ ኢሉ ዝወፀ ሕብረተሰብ እሞ ኣንፃር ሓያላት ዝኽፈል መኽፋእቲ ከፊሉ፣ ኣብ ዓለም ተራእዩ ዘይፈልጥ መስተንክራዊ ገድሊ ተኻይዱ ዝረኸቦ ነፃነት እሞ ነቲ ዝግብኦ ቅዋማዊ ስርዓት ዝተኸልፈ ሕብረተሰብ ስለ ዝነበረ እሞ ቅዋም ምሕታት ማለት ቅዋም ይተግበር ምባል ማለት ንኩልና ዝምልከት ምዃኑ ከም ዜጋታት ከዓ ኩልና ሓላፍነት ኣህሊና መስዋእቲ ክንከፍለሉ ቅሩባት ክንከውን ይግባኣና ስለ ዝበሉ ናይ መጀመርያ ሓቀኛታት ናይ ቅዋም ተጋደልትን ናይ ቅዋም ተግበርትን ኮይኖም ተረኺቦም እዞም ሰባት እዚኦም ማለት እዩ። እምበር እታ ፈተነ እቲኣ ኣወል ብብላን ሕጂ እውን ትኸይድ እያ። ዝኾነ ናይ ደለይቲ ፍትሒ ምንቅስቃሳት ብዙሕ ዓበይቲ ነገራት ክግበር ክፍትን ከሎ እዚኦም ከምዚ እንዳተባሃለ እኮ ብዙሕ ይግበር እዩ። ኖ፣ እዚ ሲ ናይ ሃገር እዩ ኢሉ ብትብዓት ዝቃለስ እንተሎ ይቕፅል ኣሎ ማለት እዩ። ስለዚ በዛ መስዋእቲ እዚኣ ካብዚኦም እውን ክንመሃር ይግባኣና። ሃገራዊ ዕማም ዝሓዘ ኩሉ ንኩልና ከም ዝምልከት እምበር ከምቲ ንሶም ዝተንፈርዎ ወይ ከፈራርሕዎም ዝፈተኑ እኮ ኣፎምን ኢዶምን ስቕ ኣቢሎም እንተዝኾኑ ከምቲ ዝበዝሐ ሰብ ምናልባት ብህይወት ምሃለዉ ኮኑ። ምናልባት ምክንያቱ ናይ ፈጣሪ ነገር ስለ ዝኾነ። እቲ ዝዓበየ ነገር ግን እቲ ኤርትራ ትደልዮ ነገር ግን ገይሮም ዶ ተልና ግን ኣይንገበሩን። ስለዚ በዚ ኣጋጣሚ እዚኣ ንዓና ዘተኣኻኸበና ኣብዚ እዋን እዚ ነዚ ቤተሰብ እውን ናይ ብሓቂ እቲ ቁስሉ ክድበሰሉ ዝኽእል እዛ ቃልስና ሓድነታዊ ምስ እንገብራ እያ። ዳኒ ዓንቶ ይብሎ ነይሩ እዩ። ኣብ ዝጠቅምን ዘይጠቅምን ከየተዋደድና ናይ ብሓቂ እቶም ኣብ ሃገር ንሓምም ንበሃል ኩልና ሲ ሃገር እያ ጠፍኣና ዘላ። ኪኖ ሰባት ሕጂ ሲ ናብ ሃገር እያ ጠፊኣትና ዘላ ማለት እዩ። እሞ እንታይ ንግበር? እስከ ደጊምና ነብስና ንፈትሽ። ካብዛ ኣብዛ ሩም ዘለና ኩልና ማለት እዩ፣ ካብኣ ጀሚርኩም እንደገና እዚኣ ናይ ሎማዓንቲ መብጽዓና ናይ ምሕዳስ ክትኮነልና ተስፋ ይገብር። እዚኣ ኸ ነቲ ቤተሰብ ተቕስኖ እምበር ብውልቃዊ ጉዳይ ብውልቃዊ ቤተሰባት ክሳይ እንተዝኸውን ናይ ብሓቂ ክነግረኩም ብዙሕ ቤተሰብ ከጸራርሖም ዝፍትን ከሕጉሶም ዝፍትን ኣሎ። ምግናን ከይመስለኩም ደኣ እምበር ቤተሰበይ ማለት እዩ እንዳ መምህር ሓጎስ ብፍላይ በዓል ስምኦን ካብታ ቤተሰብ ከይተፈለዩ ነዊሕ ዘመናት ምስኦም ተመላሊሶም ክንደይ ዓመታት ማለት እዩ ዋላ ድሕሪ እቲ ማእሰርቲ ክንደይ ብጾትና ንፈልጦ ማለት እዮም ዝፈልጡ ክገድፍዎም ከሎ ወይ ክፈርሖም ከሎ ክርሕቕዎም ከሎ በዓል ሳይመን ኣይረሓቑን። ይቐርብዎም ነይሮም ኣብ መርዓ ኣብ ሓዘን፣ ገለ ከጋጥም ከሎ ከም ዓበይቲ ኣሕዋት ብፍላይ ንበዓል ሮቤል ጽቡቕ እዮም ዝኣልይዎም ነይሮም ማለት እዩ። ቤተሰብ እውን እዚ ዝኽእል ዘሎ። ሕጂ እቲ ውልቃዊ ንገብሮ ኣብ ቦትኡ ሃልዩ ንውልቃዊ ስለ ዝምልከት ብዓብዩ ግን ደበስ ክኸውን ብዓብዩ ከዓ እዚ ሶም ዝኸፍልዎ ዘሎ መስዋእቲ ዋጋ ክህልዎ ናትና ሓድነት እዩ። ሎማዓንቲ ከዓ ምስክራት ክኾነልና ይብል። Thank you very much. Thank you ገዛ ሓወይ። ያ፣ thank you። እሱ እዩ፣ ሃገራዊ ኣረኣእያ ክህልወና ብሃገራዊ ውዳበ ክንውደብ። ያ፣ እሱ እዩ እቲ ሓቂ። ኩላና፣ I think እቲ ብሃገር ክንሓስብ በቃ። ኦኬ፣ ብሃገር ከማይ ድዩ ዋላ እሸር? ወሪዱ ኣሎ መስለኒ፣ ምናልባት ወዲኡ ይኸውን ኢለ ሓሲበ። ያ፣ ብሃገር። ወዲ ሃይለ ሓወይ፣ ወዲ Thank you, thank you, thank you ገዛ ሓወይ፣ thank you። ኩላህና ማለት ሲ፣ ሓደ ዝኾነ ነገር ክትረክብ ከለኻ ሲ መምሃሪ ጌርካ ክትጥቀመሉ ድሕር ክኢልካ፣ ኣብ ክንዲ መዐንደሪ መምሃሪ ጌርካ ድሕር ክትጥቀመሉ ክኢልካ፣ just ንቁም ነገር ትበፅሓሉ ኢኻ። ከምዚ ዝዓይነቱ፣ እዞም ኣሕዋትና ክእሰሩ ከለዉ፣ ኣያታትና ክእሰሩ ከለዉ፣ ካብዚ ውራጃ፣ ካብዚ ሃይማኖት፣ ካብዚ ብሄር፣ ካብዚ ቋንቋ ኢሉ ይኮነን ኣሲርዎም። Just ኤርትራውያን እዮም ኢሉ እዩ ኣሲርዎም። ንሕና ኸዓ ክነድሕኖም እንተኮይና ኸዓ ኤርትራውያን ኮይና ኢና ክነድሕኖም ንኽእል። ሃይማኖታውያን ኮይና፣ ብሄራውያን ኮይና፣ ናይ ቋንቋ ሰባት ኮይና፣ ናይ ኣውራጃ ሰባት ኮይና ኣይክነድሕኖም ኢና። ኤርትራውያን ኮይና ነድሕኖም። ኤርትራዊ ውዳበ ይሃልወና፣ ኤርትራዊ ጥርናፈ ይሃልወና። ብርግጽ ብኸምዚ እንተ ደኣ ክንሓስብ ክኢልና፣ ብሃገር እንድሕር ክንሓስብ ክኢልና፣ I think ባዕሉ እቲ ሓድነት ክመጽእ እዩ። እዚ ኸዓ ሕጂ ንጅምሮ ኣይኮነን። እቲ ናይ 30 ዓመት ቃልስና ተፈላሊና እንተ ንኸውን፣ እቲ ጸላኢ ጎዛዝዩ ምቐተለና ምወዳእና እምበር ኣይምተዓወትናሉን። ኤርትራዊ ተሓሳስባ ስለ ዝሓዝና ግን ኤርትራ ረኺብና። ሕጂ እውን ነዞም ኤርትራውያን፣ ኣውራጃውያን ኢሉ ደይኮነ ኣሲርዎም፣ ገለ ኢሉ ደይኮነ ኣሲርዎም፣ ኤርትራውያን ኢሉ ዝኣሰሮም፣ ኤርትራውያን ኢሉ ዝጨወዮም፣ ኤርትራውያን ኢሉ፣ ዝገፍዖም ዘሎ ኤርትራውያን ኮይንና ነድሕኖም። ኤርትራውያን ኮይንና ንፍትሒ ንሕተተሎም። That's it። እሱ እዩ እቲ ሓቂ እሞ፣ thank you ገዛ ሓወይ። ብኸምኡ ደስ ብለኒ እቲ ማለት እቲ ዘቕረብካዮ፣ ኣብ እዋኑ እዩ፣ ኣብ ሰዓቱ እዩ፣ ክንሓስበሉ ዘለና፣ ክንግደሰሉ ዘለና እዩ። ብርግጽ ግን ኣብ ግዜ ተስፋ ኸ ኢና ዘለና። ነዛ ተስፋ እዚኣ ብጽቡቕ ክንዕቅባ እንድሕር ክኢልና፣ እዚ ዝሓለፈ ሰለስተ ኣርባዕተ ወርሒ፣ ናይ ተስፋ ግዜ እዩ ዘሎ። ኤርትራውያን፣ ልቢ ክንገብር ንጅምረሉ ሰዓት እዩ ዘሎ። ንፈርሓሉ፣ ንሰግኣሉ ሰዓት እዩ ዘሎ። እዛ ቋሕ እንተልና፣ ሰም እንተልና፣ እሳ ጥራይ ኮይና ትረኣየና ሃገርና ኣብ ሓደጋ ከም ዝኣተወት ኣጸቢቕና ዘስተውዓልናሉ ሰዓት እዩ ዘሎ። ከምዚ ዝዓይነቱ ሓይሊ፣ ከምዚ ዝዓይነቱ ጥርናፈ፣ I think ኣብዚ ውሽጢ 20 ዓመት ተራእዩ ኣይፈልጥን እዩ እሞ፣ ነዚ ዝያዳ እንዳሓብሓብና፣ ነዚ ዝያዳ እንዳሃፍተምና፣ I think፣ ናብቲ ናይ መጨረሻ ምዕራፉ ነብጽሓዮ። ሃገርና ክነውሕስ፣ መሰል እሱራትና ክንሕሉ፣ መሰል፣ ጀስ ውጹዓት ዋላቶም ተቢሎም፣ ሕጂ እኮ ሃገር ብሃገራ እኮ ወይ ደኣ ናይዞም G15 ናይዞም ጋዜጠኛ ስለ ንዕልል ዘለና ኢና እምበር፣ ኮሮና እኮ ሃገርና እኮ ናብ ቤት ማእሰርቲ ይቀይርዋ ዘሎ። ብኮሮና ህዝብና ይቕጻዕ እዩ ዘሎ። ማስክ ዶ ተገዚኡሉ ዋላ መግቢ ተዓዲጉሉ ወይ ተሸሚቱሉ፣ ኣብ ቤት ማእሰርቲ ግን ኣትዩ ኣሎ። ስለዚ ምናልባት እዛ ናይ ሎሚ መስከረም ዝኽሪ ናይ እሱራትና ምናልባት ነቶም ሕጂ እውን ጀስ ብሓልዮት ኣምሲልካ ተኣሲሮም ዘለዉ ንዓቶም እውን ትምልከት እያ። ሃገር ብሃገራ ናብ ቤት ማእሰርቲ እያ ተቐይራ ዘላ። That's it። ሃገር ብሃገራ ናብ ቤት ማእሰርቲ ኤርትራ ሃገር ጥራይ ዘይኮነት ቤት ማእሰርቲ ኤርትራ ተቐይራ ኣላ። ብኸምኡ ኢና ክንሪኦ ዘለና። ስለዚ ብዛዕባ እሱራት ክንዛረብ ከለና ሎሚ ምናልባት ዓሚ ብዛዕባቶም ኣብ ሸላ ዝነበሩ፣ ብዛዕባቶም ኣብ ኮንቴነር ዝነበሩ፣ ብዛዕባቶም ኣብ ጎዳግዲ ዝነበሩ ንዛረብ ነርና ንኸውን። ሎሚ ብዛዕባ እሱራት ክንዛረብ ከለና ግን ብዛዕባ ኤርትራ ኢና ንዛረብ ዘለና። ምክንያቱ ኤርትራ ብኤርትራ ቤት ማእሰርቲ ተቐይራ ስለ ዘላ። ስለዚ ሕብረት ከድልየና እዩ። ኤርትራ ተኣሲራ ኣላ፣ ኤርትራውያን ነድሕና። That's it። ካልእ ካብዚ ዝዓቢ ዝኣሽሙ እዩ። ኣብነት እውን ክበና ኣይክእልን ኢሳያስ። ኤርትራ ኣሲርዋ ኣሎ። ትማሊ ኤርትራ ብሓይሎም ኣብ ትሕቲ ቁፅሮም ዘውዓልዋ ሰባት ነታ ኤርትራ ኤርትራውያን ኮይንና ኢና ድሒናያ። ሕጂ እውን ነታ ተኣሲራ ዘላ ኤርትራ ኤርትራውያን ኮይንና ኢና ክነድሕና ዝግባአና። እሞ ቴንክ ዩ። ኣነ ብወገነይ ዝነበረኒ ሕቶታት ወዲኤ ሓድነትና ሓፍተይ፣ ምናልባት ገለ ገለ ሕቶታት እንተሎ ሰለስተ ኣርባዕተ ዝኸውን፣ ናብ መን ክሓቱ ይደልዩ እንዳፍለጥና እቲ ሕቶ ናብቶም ክምልስዎ ዘለዎም እንዳበልና ንቀበል እሞ እሳቶም እውን ደኺሞም እዮም። እቲ ክሰምዓና ዝወዓለ ህዝቢ እውን ተዳኺሙ ክኸውን እዩ። ኣሕፅር ኣቢልና እዚ ፕሮግራም ክንውድኦ። ቴንክ ዩ። ሓድነትና ናብኣ ክገድፎ። ኦኬ፣ ኣብ ሕቶ ዘለኹም ኢድኩም ሓፍ መብሉ፣ ኢድኩም ሓፍ ኣብሉ። ናብ ሕቶ ክንከይድ። እሺ፣ ሰላምታ ናባኻ እሞ ቀዳምነት ብኣኻ ክንጅምሮ። ናባኻ መድረክ ክቡር ሓው። ኦኬ፣ ቴንክ ዩ መስከረም። ስማዕ ኣለኹ ዶ? እወ፣ እወ፣ ስማዕ ኣሎ። ኦኬ፣ ቴንክ ዩ። ሰላም መጀመርያ ከመይ ኣምሲኹም ኩላትኩም እሞ ሰላም ነጋይሽ ኩላትኩም። ናይ ብሓቂ ኣብ ስምዒት ኣቲና ኣምሲና። ሓደ ነገር ግን እንታይ ኣሎ፣ ኩሉ ግዜ ስርዓት እዚ ብሉፃት ከም ዘጥፍእ ርኢና ኢና ዝሓለፈ ዓመታት። ብታሪክ ከም ንሰምዖ ዋላ ሜዳ ኮይኑ ብሉፃት ተጥፍእ ከም ዝነበረ ከዓ ንሰምዕ። ሕጂ ቤተሰብኩም ኣሕዋትኩም ብሉፃት ከም ዝነበሩ ርኢናዮ ማለት እዩ። ስለዚ ዋላ ሓንቲ ዘሰክፍ የለን። ከም ህዝቦም ብሂወት እንተለዉ ፅቡቅ እንተሓለፉም ብሉፃት ምዃኖም ጥራይ ኢና ንፈልጥ። ሓደ ነገር ግን እንታይ እየ ክብል ደልየ፣ እዚ ስርዓት እዚ ኣብ ዝተሓተተሉ ኣኼባታት ንዓና ይቐርቡና ዝብል መልሲ እዩ ዝህብ። እዚ ክሰምዑ ከለኹምስ እንታይ ይስምዓኩም ንዓኻትኩም? ንዕኡ ድዩ ብልክዕ ቀሪብዎ፣ ንዓኣቶም ድዩ ብልክዕ ቀሪብዎም ካብቲ ቤተሰብ ንላዕሊ? እዚ ነቲ ንዳንኤል ማለት እዩ ቀንዲ ቤተሰብ ዝኾነ ወይ ንመጎስ ከም ዓርኪ ከዓሲ ሓንቲ እንታይ ክትብል ሰሚዐካ ነይረ፣ እቲ ግጥሚ ገጢሙ ኣማኑኤል ድሰዓሮስ ብሓንሳእ ኮይኖም ተሓጒሶም ምስ በዓል ወዲ ትካቦ ገለ ኢልካ እሞ ምስ በዓል ወዲ ትካቦ ቅርበት ነይርዎ ድዩ? እታ ዘመን ትብል ናይ ወዲ ትካቦ ኸ ብናቶም ድዩ ውፅእዋ? ኣብዚኣ ከዓ መልሲ ተትህበና እሞ፣ ከምኣ እንተኮይና ማለት እየ። ቴንክ ዩ። ዳንኤል ብኣኻ ክንጅምር፣ እንድሕር ኣለኻ ኮንካ። ከምኡ እንድሕር ደይ ኮይኑ ግን መጎስ ሓወይ ጀምር እሞ ድሓር ኣማኑኤል፣ ዳንኤል ከዓ እታ ናቱ ኣለኹ። ይቀፅል ድሓን። ኣለኹ መጎስ። በቃ ቀፅል ሕራይ ዳኒ። ያ። ሰላም፣ ሰላምታ፣ ያ። ፅቡቅ ሕቶ እያ። ብጣዕሚ ማለት እቲ ብድዐ ኣሽካዕላልን ናይቲ ስርዓት፣ ኩሉ ግዜ ከምዚ ኩልና ንፈልጦ ደረት እንድስኢኑ፣ እሱ እቲ ከምኡ ዓይነት መልሲ፣ ብዙሕ ግዜ ብየማነ ማንኪ ዝወሃብ መልሲ እዩ። ሓደ ከም መምለጢ ዓይነት ኔና ንስኹም ሓሲብኩምሎም ዲኹም ንዓኣቶም? ኩሉ ግዜ ልዕሌና ዶ ነቲ ሃገር፣ ንዓኹም ትብፅሓኩም እያ ልዕሌና ዶ ዝበሃል ነገር ኣሎ ኩሉ ግዜ ብኣቶም። ካልእ እውን ክህብሉ ዝኽእሉ መልሲ ስለ ዘየለ ይኸውን። ግን ከም ስድራ ቤት ከምኡ ክትሰምዕ ከለኻ፣ እንታይ እሞ ክብለካ እየ፣ ከምዚ ኣዝዩ ይሕዝነካ፣ ይሕዝነካ። ምክንያቱ፣ ኣሽካዕላል ዘረባ እዩ። ንትሓስበሉ ሰብ፣ ንድብፅሓካ ሰብ፣ ንትቐርበካ ሰብ ዶ ከምኡ ዓይነት፣ ካልእ እትረፍሲ ዋላ እንድሕር ገቢኑ ኮይኑ ወይ ገበን እንድሕር ገይሩ ሲ፣ ንምንታይ ካልእ እትረፍ ኣብ ፍርዲ ዘይትቕርቦ? ካልእ እትረፍ እቲ መሰረታዊ ናይ ሓደ እሱር መሰል፣ ምስ ስድራ ቤቱ ክራኸብ፣ ክብፃሕ ደየፍቀድካሉ። ስለዚ ብጣዕሚ ማለት ይሕመካ እዩ፣ ከምኡ ዓይነት ክትሰምዕ ከለኻ። ግን ካብቲ ስርዓት ኣብ ኤርትራ ዘሎ ከዓ ኪኖ ክትፅበይ ትኽእል ኢኻ። ያ። ኦኬ፣ ኣነ ክቕፅል መስለኒ። ናብ ሰላምታ ፅቡቕ ሕቶ፣ ገዛ እውን ክምልኣላ እንድዩ። ሕጂ ገዛ እዩ ኢልዋኒ። ግን እንታይ እያ ብሓፈሻ ሓንቲ ሓንቲ ወይ ዘይጠቐስክዋ ናይ ኣማኑኤል ካብተን ክልተ ድኻማቱ ሓንቲ እንታይ እያ? ኣማኑኤል ናይ ዳኣሳት ነይሩ፣ ናይ ቁልዕነት ናተይ ከዓ ቀንዲ ዓርኪ መተዓብይቲ ኮና ክንዓቢ ከለና፣ ሕጂ እንታይ ዝኸውን ከምቲ ዝበልክዎ ናይ ቤተሰቡ ድሓር ናይ ገዛውትና ካብ ገዛውትና ናይ ሙሉእ ናይ ኣስመራ ካብ ኣስመራ ናይ ሙሉእ ኤርትራ እዩ ኮይኑ። ሕጂ ስለዚ ከምኡ እንዳኾነ ክኸይድ ከሎ ነቲ ፋሚሊ ነቶም መቕርቡ ግዜ እንዳሓፀረና ይኸይድ ነይሩ ማለት እዩ። ዳርጋ ክንረኽቦ ሓደ ሰሙን ብጣዕሚ ንብህግ። እታ ካልአይቲ ድኻሙ ከዓ ናይ ኣማኑኤል ኩሉ ግዜ መዝገቡ ኣነ ንኣብነት ፅሒፈ ስለ ዘይክእል ሓንቲ ተማዊተ ተፅሒፈ እያ ብኢደይ ማለት ኮምፒውተር ኣብ ዘይነበሮ ብኢደይ ፅሒፈ ብጣዕሚ ተኸናኺነ እየ ዝሕዛ ነታ ዝፀሓፍክዋ፣ ምክንያቱ ዓቕመይ ውሕድ እዩ። ኣማኑኤል ግን ኩሉ ግዜ ኣብ ሓንጎሉ ሕጂ እቲ ናቱ ሰነዱ ፋሕ ዝበለ እዩ ነይሩ። ፋሕ ስለ ዝበለ ከዓ ሕጂ ከዓ ንክቦ ፅግመና ኣሎ። ስለዚ እታ ዝበልካያ ከዓ ንኣማኑኤል ሲ ምስ ብዙሓት ንብዙሓት ንበዓል ሽላን ዳዊት ሽላን ወትካቦ ይሕግዞም ፅቡቅ ቅርበት ከም ዝነበሮ ከዓ ፈልጥ፣ ብዙሕ ከዓ ሓገዝ ከም ዝገበረሎም ፈልጥ እየ። እተን እሳ ዘመንን እዛ ግዜ ትብል ከዓ ናቱ ምኳና ፈልጥ። የቐኒለይ። ምናልባት ንእሽቶ ክውስኸላ ፍቀዲ? ሕራይ ዳኒ፣ እወ፣ ወስኸላ፣ ወስኸላ፣ why not? ያ። ኦኬ፣ ሕራይ፣ ገዛኢ፣ ሕራይ፣ ኦኬ። ኣብታ ናይ ሰላም መርሓባ ሶሪ፣ ሰላም ገዛኢ፣ ሕራይ፣ ሕራይ። That's okay. ቀጽል። ኦኬ። ኣብታ ናይ እንታይ እቲ ሓደ ጸገም ዝነበረ ናይ ኣብቲ እዋን እቲ ዳርጋ ኣማኑኤል ሞላይ ብእንግሊዝ ኢኻ ትመስለካ ከምዞም ቦሂሚያን ኣርቲስትስ ትብሎም ኢኻ። እንታይ ማለት እዩ? እቲ ሻለካ ኢጋሊቴርያን ንኩሉ ብሓባር ስኢልካ ምሕጓስ፣ እቲ ስነ ጥበብ እውን ከም ብዓይኒ ከምዚ እንታይ ዝበሃል ብባህግኻ ደስ ስለ ዝብለካ ደኣ እምበር ብዓይኒ ቢዝነስ ኮነ ብዓይኒ ፕሮፌሽናል ንፅባሕ ሲ ከምዚ ክገብር ይኽእል ኢልካ ርሒቅካ ብዙሕ ደይምርኣይ ባህርታት ነይርዎ ማለት እዩ። ብጣዕሚ ዝፈትዎ ደራፋይ በዓል ኬኔዲ መንገሻ ገለ ዝበሃሉ ኢትዮጵያ ዳርጋ ተመሳሳሊ ዓይነት ከምኡ ዓይነት ኣተሓሕዛታት ክትብል ትኽእል ኢኻ ብገለ ሸነኽ። ኣብ 96 ድዩ 97 ተመሪቑ ኣብ እንዳ ኣከባቢ እንዳሰርሐ ከሎ 97 ይመስለኒ፣ ብዙሕ ግዜ ክኸዶ ነይረ። ሕጂ ኣብቲ እዋን እቲ ብዙሕ ግጥምታትን ጽሑፋትን ድሓር እውን ኣብ ዘመን ዝወፅእ ዝነበረ በዓል ንእሽቶ ከተማ ገለ ዝበሃል ናይ ጓል ኣንስተይቲ እዛ ክሳያስ እዛ ቦርሳኣስ ንእሽቶ ከተማ ይሰምይዋ ኣብኣስ ዘይትርከበላ ይብላ። ሕጂ ብጣዕሚ ጽቡቅ ትፍልጥ ጽሕፍቲ ነበረት እያ እሳ ሕጂ። ዝተፈላለዩ ካልእ ጽሑፋት ኣብቲ እዋን ትጽሕፎም ዝነበረ ሓንቲ ነይራ ኣብኡ ትሰርሕ ዝነበረት ምስኡ ኩሉ ግዜ እየ ዝዝክራ። ድሓር ዝወፅእ ዕሩፍትና እውን ሓትላ ነይረ። ንዓ ሕጂ ብዙሕ ጽሑፋት ህባ ነይሩ ተተባብዖ ስለ ዝነበረት ምስኡ ከዓ ትሰርሕ ስለ ዝነበረት እዛ ኣብኡ ዝነበረት ጸሓፊት ዶኩሜንታት ትሕዝ ነይራ። ዋላ ናተይ እውን ስኢልካ ዝጠቅምን ዘይጠቅምን ግጥምታት ጽሑፋት ገለ መለ ከርኢ ኢለ ከይድ ከለኹ ኣብኡ እውን ምስኣ ነይሩ ማለት እዩ። ሕጂ ናተይ ኮን ናይ ኮን ናቱ ግን ክንደይ ፋሕ ኢሉ ከም ዘሎ ኣይሃብን እያ። እሱ እዩ ከዓ እተን ክንእክበን ክንዝከኣል እንተዝኾና እዘን ኣብ ጋዜጣ ዘመን ዝተፀሓፋ ዝነበራ ወይ እውን ብቅርፂ ቀዳም ኣብቲ ዓመት ምናልባት ዘኪራተን ትኸውን ይርጋ ሓፍትና ዝወፃ ዝነበራ ካልኦት ከምኡ ዓይነት ሰነዳት እንተዘይኮነ ፕሮፌሽናሊ ከምዚ ዝተኣከበ ኮምፓይል ብጥርሙዝ ዝወፀ እንተዝርክ እንተ የለን ማለት እዩ። ንሱ እዩ ከዓ ክግበር ዝግብኦ። ሕጂ ካብቲ ብሕዝነኒ ከዓ እሱ እዩ። ብመልክዕ እቲ ናይ ክሳይካ ብመልክዕ እቲ እሱ ናይ ብርዒ ስም ዝፅሕፎ ዝነበረ ከም ዝበሎ ዶክተር ሞጎስ ሳይሞን እውን ከም ዝነገረኒ ዝሓ ክሳብ ሰለስተ ኣርባዕተ ኣነ ክሳብ ዝሰልጣታ ምስጋናን ሓፌነ ነይረ። እታ ሓፌ ብስም ሓፌ ዝበልኳ እታ ብቐዳማይ እታ ዓንቶይ ዝዘከርኳ ንኣብነት ኢሳያስ ኣብርሃም እንተዝግቡዝ ምርኣናያ ነርና ፍርዲ ናይ ኣቦኡ ዝብል ዝገርመኩም ሰለስተ ሰሙን ቅድሚ ማእሰርቱ ዝወሰድ ኦልሞስት ኣብቲ ናይ መጨረሻ እዋን ናይ ምክንያቱ ኣብ ነሓሰ መጨረሻ ክሳብ መስከረም ዝነበረሉ እዋን ናይ ነሓሰ መጨረሻ ሽዑ ዝወሰድ ግጥሚ እያ ናይ 2001። ስለዚ ክሳብ ሽዑ ዝነበረ ግጥምታት እንተዝእከብ በብሓደ ሲ ኣዝዩ ነቲ እዋን ዝገልፅ ነቲ ኩነታት ዝገልፅ ግጥምታት ክንረክብ ምኽኣልና። ካብታ ዘምፃእካያ ሕጂ ምስ ወዲ ትካቦ ካብቶም ቀንዲ ዕሩፍቲ እዩ ነይሩ ማለት እዩ። ዮሃንስ ቅድም ዋላ ክሳይ ከይከደ ከሎ ዋላ ድሓር ክመፅእ እንከሎ ብዙሕ ግጥምታት ይወሃቡን ይረኣዩን ገለ ስለ ዝነበሩ I don't know ምናልባት ኣብቲ እዋን እቲ ሸኻ ስምርተ ትበሃል ነይራ ዝኳቶ እንዳቀሺ እንዳበቀሺ ኣብ ጣባ ኣብኣ መብዛሕትኡ ስነ ፅሑፍ ኤርትራዊ ጀሚሩ ክትብል ትኽእል ኢኻ ገጠምቲ ብፍላይ ናይ ዘመን በሎ ናይ ቀስተ ደመና በዓል መንፈስ ዑመር ሳባ ኪዳነ ገለገለ ዝነበርዎ ኣብኡ ዝውዕል ነይሩ። ከምዚ ንእሽቶ መራኸቢት እንዳሻያ ነይራ ኣብ ጥቓ ከረን ሆቴል። ሕጂ ዜርካ ዜርካ ብኣ ትኸይድ ወይ ብኣ ትሓልፍ ማለት እዩ። ደሓር ንሕና ናብ ፓልም ከይድና፣ ኣብ ፓልም ሬስቶራንት ከዓ ደሓር ብዙሕ ሰብ ስዒብና። ሕጂ ኣብኡ ተኣኻኺቦም ብዙሕ ይፀሓፉን ይቀያየሩን ስለ ዝነበሩ ኩሎም ዋላ እዞም ሕጂ ፍሉጣት በዓል ኣኽሊሉ ገጠምቲ፣ በዓል ሳሚር ኣልመደ ገለሲ ቀንዲ ኣዕሩኽቲ እዮም ነይሮም ንማለት እዩ። እዞም ተጋደልቲ እውን ዝበልኩዎም በዓል ጆሽዋ፣ ኢሳያስ ፀጋይ፣ በየነ ሃይለማርያም፣ እዚኦም እውን ብጣዕሚ ፍሉጣት ኣብቲ እዋን እቲ። ኣማኑኤል ዝፈትዎ፣ ንበየነ ሃይለማርያም ሕጂ ዝፈትዎ ግጥምታት ነይርዎ፣ ካብቶም ዘድንቖም ዝነበረ እዩ ኣማኑኤል ማለት እዩ። ሕጂ እንታይ ክብል ደልየ፣ እቲ ኩሉ ግዜ ስነ ፅሑፍ ከምዚ ትፈልጥዎ ኣብቲ ከምዚ ናይ ምቅርራብ መንፈስ ስለ ዝፈጥረልካ፣ እቲ ነንሕድሕድካ እውን ስለ ዘሰሓበካ፣ ሓደ ነቲ ሓደ ከዓ እንዳበርትዖ፣ እንዳወሰኸሉ፣ እንዳበለሉ ስለ ዝኸይድ፣ እቲ ግጥምታት ተወራረስቲ ተወሃሃብቲ ነይሩ። ስለዚ ኣብቲ ብርግፅ እንታይ ዓይነት ግጥምታት ተዋሂቡ ገለ ሕጂ ምስክርነት እዝን እዝን ክንብል ዝከኣል ኣይኮነን። ግን ኣማኑኤል ግን ይህብን ይወሃብን ከም ዝነበረ፣ ውሳስኸሉ ከም ዝነበረ ግን ብዙሓት ዝምስክርዎ እዩ ማለት እዩ። ምስ ወዲ ትካቦ ግን ኣዝዮም ብጣዕሚ ፅቡቕ ዝምድና ፍቕርን ነይርዎም። ንሱ እውን ጆን ማለት እዩ፣ ብዛዕባ ኣማኑኤል እዚ ኣብ መጨረሻ ዝደረፋ ደርፍታት እውን ከም ዘሎ ሓቢርና ኣሎ። ኣይ ቲንክ ደሪፍዎ እዩ። ኣብዚ ዊኒፔግ ኣብ ዝመፅኣሉ ግዜ እውን ኣኩኡ ኣሎ ንኣማኑኤል ኣብዚ ወዲ ሃይለ ዝበሃል፣ ማሃፀን ሃይለ፣ ደቂ ሃፀን ንሱ ሓዋ ማለት እዩ። ንሱ እውን ኣላሊናዮስ እታ ግጥሚ እንታይ ምዃና እውን ሓቢርዎ ነይሩ። ብዝኾነ እቲ መእሰሪ ኢኻ ዝስእነሉ፣ እቲ ኣርእስቲ ኣዝዩ ገፊሕ እዩ። ግን ኣይ ቲንክ ብዓይኒ ስነ ጥበብ ጀስት ፒውር ግራውንድ ክትሪኦ ከለኻ እውን እዚ ሰብ እዚ ኣዝዩ ክኢላን ኣዝዩ ዓሙቕ ውህበት ከም ዝነበሮ ብዙሓት ከም ናይ ስነ ጥበባውያን ብፍላይ ክእለት ዝነበሮም ሰባት ዝምስክሩሉ እዮም ነይሮም። ብፍላይ እዛ ናይ ቁርሲ ቀዳም ኣብ ጠዓሞት ኣብ ምግባር ምስ በዓል ወዲ ኳዳ ኮይኑ ዘዳለዋ ዝነበረት ከዓ በዓል ይርጋኣለምን ካልኦትን ብዙሓት ዝሰርሑላን ዝምዕብሉላን ዝነበረት ናይ ስነ ጥበብ መድረኽ፣ ንሳ ካብቶም ኣይ ቲንክ ዓባይ ኣበርክቶ ናይ ኣማኑኤል ኮይና ክንዝክራ ይግባእ ይብል። ስፔሻሊ ብመልክዕ ስነ ጥበብ ክንዝክር ከለና። ቴንክ ዩ። ኦኬ፣ ሕራይ ሕራይ ኣሕዋት፣ እስከ ሳንቶክ፣ ሳንቶክ ዲኻ ዘላ? እንታይ ደኣ እዩ? ሓዳሽ ሽም እያ መስለኒ እዚኣ። እስከ ማይክሮፎን ሓዝ፣ ሕቶ ኣለካ መስለኒ። ኦኬ፣ ሳንቶክ። እስከ ሓድነትና ረኣይለይ። ኣሎ ድዩ ወላ? ኦኬ፣ እሞ ሳንቶክ ሕቶ ይብልካን ማለት እዩ። ካልኦት ሕቶ ዘለዉ ኣለዉ ድዮም? ኦኬ፣ እሞ እምበኣር እንታይ ክንገብር? ዳርጋ መሲዩ፣ ሙሉእ መዓልቲና ዳርጋ ውዒልናሉ። ናብ መዕፀዊ ገፅና ክንከይድ፣ ናይ ሎም መዓልቲ ሲ መደምደምታ ክንገብረሉ። ሓንሳብ እስከ። ኦኬ። ያ፣ እዚ ኣብ ሕድሪ ጀጋኑና ሎም መዓልቲ ክንዝክሮ ዝወዓልና ምናልባት ጀማሪ ደኣ እምበር ወዳኢ ኣይኮነን። መስከረም ብምልእታ ምስ ከምዚኦም ግዳያት ናይ ፍትሒ፣ ግዳያት ናይ ቅዋም ኢልዎም ዓንተወይ ገዛ ሓውና፣ ብርግፅ ግዳያት ናይ ቅዋም እዮም። ነዚኦም ሙሉእ ወርሒ ነብሲ ወከፍ ቀዳመ ሰንበት እንዳዘከርናዮም ክንቅኒ ኢና። ኣብ ዝተፈላለዩ መዓልታት ዝተፈላለዩ ቤተሰብ እንዳምፃና፣ ቤተሰብን ኣዕሩኽን እንዳምፃና ከዓ ስጋዕ እዚ መጨረሽታ መስከረም ብኸምኡ ክንቅፅል ኢና። ሎም መዓልቲ ነዚ ፃውዒት እዚ ዝገበርናሎም ንኩሎም ንቤተሰብ ኣማኑኤል ኣስራትን ንፈለጥቲ ኣማኑኤል ኣስራትን እዩ ነይሩ እሞኒ፣ ንኩልኻትኩም ነዚ ናይ ሎም መዓልቲ ቀዳማይ ፕሮግራምና ናይዚ ዓመት እዚ መበል 19 ዓመት ዝኽሪ ማእሰርቲ ወይ ጭውያ ናይዞም ግዳያት ቅዋም ኤርትራ፣ ኣብ ናይ ኣማኑኤል ኣስራት ምስክርነትኩም ክትህቡ ዝመጻኹምን ቤተሰብ ኣማኑኤልን፣ ናይ ብሓቂ ደጊምና ደጋጊምና ብሽም ሕድሪ ጀጋኑና ፓልቶክ ከምኡውን ብሽም ሕድሪ ጀጋኑና ፌስቡክ በቶም ኩሎም ኣብኡ ኮይኖም ዝከታተሉ ዘለዉ ተኸታተልቲ ክነመስግነኩም ንደሊ። እቲ ሎም መዓልቲ ሂብኩሞ ክትህብዎ ዝወዓልኩም ብርግፅ ሓደ ክንዝክሮም ይገብረና። ከምኡ ዝዓይነቶም ሰባት ንዓና ክብሉ ከም ሽምዓ ዝመኩ ዘለዉ ኣሕዋት ከም ዘለውና ክንዝክር፣ ኣያታት ከም ዘለውና ክንዝክር ይገብረና። በቲ ካልእ ከዓ ንፍትሒ ዝሓለፉ ኣሕዋትን ኣያታትን ከም ምዃኖም መጠን እቲ ሒዝናዮ ዘለና ናይ ፍትሒ ቃልሲ I think ብተኣሽሙ መልክዑ፣ ብዝተወደነ መልክዑ፣ ቀዳምነታቱ ብዘለለየ መልክዑ ንክነካይዶ ሓይልን ሞራልን ንክህበና ከዓ ይሕግዘና እዩ። በቲ ካልእ እንደገና እዚ ገፋዒ ስርዓት ሰባት ኣጥፊኡ፣ ድሞተት ድሙኻን ድሞተት ከልብኻን እኳ ትዝክር ኢኻ። ከምዚ ትበሃል ከልቢ ነይራትና፣ ከምዚ ትበሃል ድሙ ነይራትና፣ ከምዚ ትበሃል ኣድጊ ነይራትና ትብል ኢኻ። እዚ ስርዓት ግን ንሕና እንስሳ ሞይትካ እኳ ትዝክሮ፣ ሰባት ሞይቶምና ወይ ተኣሲሮምና ንክንርስዕ እዩ ዝገብር ዘሎ። ኣይንርስዕን ንብለሉ ዘለና ወርሒ እዩ። ኣይንርስዕን። እስኻ ዝሰራሕካዮ ግፍዒ ኣይንርስዕን። እስኻ ዝሰራሕካዮ ፋሉልነት ኣይንርስዕን ጥራይ ዘይኮነ፣ በቲ ጌርካዮ ዘለኻ ኣብ ዝኾነ ሰዓት ተሓታቲ ከም ትኸውን ክንገብረካ ኢና ዝብል መልእኽቲ እውን ነመሓላልፈሉ ወርሒ እዩ። ስለዚ ከምዚ ዝዓይነቱ መልእኽቲ ክነመሓላልፍ ዓቕሚ ክንረክብ ስለ ዘኽኣልኩምና፣ በቲ ሓደ ቁስልኹም ክንትንክብ ብምውዓልና ነቶም ቤተሰብን ኣዕሩኽን ኣማኑኤል ይቕሬታ ንሓትት። በቲ ሓደ ኸዓ የስ፣ ነዚ ናይ መዓልቲ ኣማኑኤል ብድምቀት ክዝከር ስለ ዝገበርኩም ከዓ እቲ ዘለኩም ምስክርነት ክትህቡ ስለ ዘምፅኹም ከዓ ነመስግን። እዚ ከምዚ ናታትኩም ትብዓት ንኻልኦት እውን ኣነስ እፈልጥ እንዴ፣ ኣነስ ክዛረቦ ዝግባኣኒ ኣለኒ እንዶ ክብሉ ንዝግብኦም ሰባት፣ ሕልንኦም ክበራበር ንዝግብኦ ሰባት ከም ዘበራብር ከዓ እምነትና እዩ ማለት እዩ። እሞ ኣዚና ደጊምና ደጋጊምና ክነመስግነኩም ንደሊ። ቅድሚ ምዕፃውና ነዚ ፕሮግራም ብወግዒ ግን ምናልባት ኣብቲ ዓንተወይ ኣብ መእተዊ ብገለ መልክዕ ክዝክርዎ ደሊኹም ከይዘከርኩሞ ዝሓለፍኩም ወይ እውን ኣብ ሕቶታት ክመፃና ኢልኩም ተፀቢኹም ኣብ ሕቶ ዘይመፃልኩም ወይ እውን ቅድሚ ምኻደይ ከምዚ መልእኽቲ ኣመሓላሊፈ ክኸይድ እየ ኢልኩም ኣቐሚጥኩሞ ዝፀናሕኩም ሓሳባት ክህሉ ስለ ዝኽእል፣ ንዓኻትኩም ዕድል ክህብ እየ ንሰለስቲኹም። ዳንኤል ከም ሓው ናይ ኣማኑኤል ኣስራት መጠን፣ ከምኡ እውን ንዶክተር ሞጎስን ንገዛእን ከም ኣዕሩኽ፣ ሰለስቲኹም ናይ መጨረሻ መዕፀዊ ቃልኩም ክተስምዑና ናባኹም ከብሎ እየ እቲ ማይክሮፎን። ዳንኤል ብኣኻ ክንጅምር፣ ብኡ ቀፂልካ ከዓ ሞጎስ፣ ዳሕራይ ከዓ ገዛእ ሓወይ ክትመፁ እሞ ብኡ ጌርና እዚ ፕሮግራም ናይ ሎሚ ምሸት ክንዓፅዎ። Thank you። የቐኒለይ። ሕራይ፣ ጎተና ሓወይ፣ የቐኒለይ። መጀመርያ ከመስግነኩም ይደሊ ንሩም ኤሪትሪያን ሕድሪ ጀጋኑና። ደጊመ የመስግነኩም ነዚ ዕድል እዚ ስለ ዘዋደድኩም፣ ኣማኑኤል ብፆቱን ክዝከሩ ኣለዎም ኢልኩም ነዚ ኩሉ ነገር ስለ ዝገበርኩም ማለት እዩ። እቶም መፂኹም ብዛዕባ ኣማኑኤል ክትሰምዑ ኣብዚ ሩም ሎማዓንቲ ዝመፃኹም ድማ ኩልኩም ኣመስግነኩም። ኣስዒበ ነቶም ኣጋይሽ ምሳይ ኮይኖም ብዛዕባ ኣማኑኤል ምስክርነቶም ክህቡ ዝመፁ ኣሕዋተይ ኣዝየ ዘኽብሮም፣ መሳርሕትን መተዓብይትን ኣማኑኤል ኣስራት። ብዙሕ ግዜ ብዛዕባ ሞጎስ ገዛእን ዳርጋ ኣካል ከምዚ ዓንትዎ ገዛእ ዝበሎ ኣካል ናይቲ ስድራ ናይ እንዳ ኣስራት ስለ ዝኾኑ፣ ከምኡ እዩ ኣነ ዝርዳእኒ። ምክንያቱ እቲ ጥብቂ እቲ ምስ ኣማኑኤል ዝነበሮም ምቅርራብ ሲ ኪኖ ዕርክነትን ምቅርራብን ሰጊሩ ኣብ ቤተሰብ ኣብቲ ስድራ እውን ስለ ዝኣተወ፣ ብዙሕ ግዜ እውን ኣይ ዳርጋ ከም ኣሕዋት ኣይ ብዙሕ ኣየመስግኖም እየ ማለት ሲ፣ ግን እቲ ተረኦም ኣብቲ ስድራ ኣዝዩ ዕዙዝ ምዃኑ በዚ ኣጋጣሚ ክገልፆ ደሊ። ምክንያቱ ቅድሚ ሕጂ እውን ንሳቶም ክልቲኦም ዘበገስዎ ተበግሶ እዩ እቲ ስድራ ኣማኑኤል ክርድኡ ኣለዎም፣ ክሕገዙ ኣለዎም ኢሎም ምውፃእ ናይቶም ንኣሽቱ ኣሕዋተይ ካብ ሃገር ሕጂ ኣብ ስደት፣ ኣብ ዝተፈላለየ ዓዲ ኣብ ተዛማዲ ኣብ ውሑስ ዓዲ ኮፍ ንክብሉ ነማኑኤል ክሕገዝ፣ ነማኑኤል ሓንቲ እታ ድዋሓደት ክንገብራ ንኽእል እዚኣ እያ ኢሎም ክልቲኦም ገዛእ ሓጎስን ሞጎስን እቲ ሓሳብ ኣምፂኦሞ ሰሪሖምሉ ከዓ ክሳብ መጨረሻ። ግን ከም ዝበልክዎ ኣካል ናይቲ ስድራ እዮም። ማለት እቲ ምስጋና ሲ ከምዚ ንሓውኻ ተመስግኖ ምስጋና እዩ ክኸውን። ኪንኡ ግን እንታይ ክብል ደሊ፣ ኣማኑኤል ማለት ኩሉ ተዛሪብናሉ ኢና። እቲ ዝኽርታት ዓሚቕ እዩ። ኣማኑኤል ክትገልፆ ከቢድ እዩ። ብፍላይ ሓዊ ኮንካ ግን ንሳቶም ፅቡቅ ገይሮም ገሊፆሞ እዮም። እቲ እንታይ ክንገብር ንኽእል ከም ኤርትራውያን ነማኑኤል ይኹን ብፆቱ ኩሎም እቶም ኣብ ኤርትራ ናይ ሕልና እሱራት ዘለዉ ንዝኽሮም ጥራሕ ደይኮነሲ ኪንኡስ እንታይ ክንገብር ንኽእል ከም ኤርትራውያን ነታ ሃገር፣ እሶም ነቶም እሱራት ጥራሕ ደይኮኑስ እታ ሃገር ዳርጋ ከምዚ ዓንትዎ ዝበልናዮ እታ ሃገር ብምልእታ እውን ኣብ ትሕቲ እስር ቤት ስለ ዘላሲ ንሃገርና እንታይ ክንገብር ንኽእል ካብዚ ዘሎ ስርዓት ንምንጋፍ ኩሉ ነገር ተዘሪቡሉ። ኣማኑኤል ግን ሓንቲ ክውስኸላ ደሊ፣ ደመክሕ ማለት ድኹርዕ ሓዊ እዩ ኣማኑኤል። ብሓቂ ኣማኑኤል ኣነ ከምቲ ዓንትዎ ዝበልክዎ ዳርጋ 25 ዓመት ኮይኑ ኣሎ ካብቲ ሃገር ካብ ዝወፅእ። ግን ብፍላይ ኣብ 2003 ካብ ሃገረ ሩስያ ንጀርመን ምስ ኣተኹ ካብኡ ትሒዙ ኩሉ ግዜ እቲ ናይ ብዙሓት ኤርትራውያን ሓዊ ማኑኤል ኢኻ ተባሂሉ ዝግበረለይ ዝነበረ ደገፍ ኣብ ዝኸድክዎ ኣብ ወረቐት ናይ ኣሳይለም ኣብ ክሳይ ድዩ ብውልቀይ ንዓይ ከማንሲ ማለት እዩ። ንስድራ ቤትና ነቦይ ነደይ እውን ድሓር ስዒቡ ዝተገበረ እቲ ስድራ ቤት ብሓፈሻ ኣማኑኤል ሲ ኩሉ እዩ ፈላጢ እዩ ነይሩ። ኣብ ዝኸድካዮ ከዓ ነማኑኤል ንስድራ ኣማኑኤልን ክሕግዝ ኢሉ ብዙሕ ሕጂ ምናልባት ንኩላቶም ስማቶም ክትረቑሖ ከቢድ ይኸውን፣ ግን ዕድለኛ እዩ ኣማኑኤል። ካልእ ትረፍ እውን ብኦም በዞም ክልተ ኣሕዋት ጀሚርካ ሓፍትና ይርጋኣለም ካልኦት እውን ከም በዓል ኣብርሃም ተስፋ ልኡል፣ ስሞን ሓጎስ፣ ኣስመረት መድሃኔ፣ ካልኦትን ካልኦት እውን ብዙሕ ግዜ ብዛዕባኡ ምስክርነታቶም ይህቡ እዮም፣ ፅሑፋቱ የቕርቡ እዮም። ኪንኡ እውን ከም ዝበልክዎ ኣብ ድኸድካዮ ኣጋጣሚ ምስ ሰባት ተራኺብካ ኩሉ ግዜ ፍናን ድህበካ ነገር ኢኻ ትሰምዕ። እንቋዕ ሓዊ ኣማኑኤል ኮንኩ ዘብለካ ነገር። ኣነ ደይ ርስዓኒ ሓደ እዋን ኣብ 2015 ምናልባት ይርጋኣለም ዳ ወፅያ እምበረይ ኣብዚ ሂውስተን ናይ መተዓቢቲ ደቂ ዓዲ ቀይሕን ከባቢኡን ሚዐ መሓዛ ዝበሃል ማሕበር ኣሎ። ኣብዚ ሂውስተን እዩ ሽዑ ተገይሩ ነይሩ ኣብ ነሓሰ 2015 ምዃኑ እዩ። ሕጂ ሓደ ዓርከይ እዩ ዝፈትዎ ሓወይ ኣብዚ ዓዲ ሒዝኒ ኸይዱ ዓዲምኒ ሒዝኒ ኸይዱ ሲ ኣብኡ ምስ ከድኩ ነጊርዎም ሓዊ ኣማኑኤል ምዃነይ። ድሓር ኣነ ገሪምኒ ኣማኑኤል ሲ እንታይ ዓይነት ሰብ ምዃኑ እንታይ ዓይነት ሰብ ምንባሩ። ቅድሚኡ እውን ብዙሕ ግዜ ብበዓል ገዛኢ ብበዓል መጎስ ንገረኒ ነይሩ፣ ግን ሽዑ ግን ብጣዕሚ ማለት ሲ ካብ እቲ ዝፈልጦ ዝነበርኩ ንላዕሊ ሓደ ሃንደበት ዝኾነኒ ብዛዕባ ኣማኑኤል ኣብኡ እሱ ሳሙኤል ምስግናይ ዝበሃል ኣብዚ ዓዲ ኣሎ የላልየኒ ምስ በዓል መምህር መኮንን ተስፋይ፣ ኣማኑኤል ኣብርሃ ምናልባት እርጋለም ፅቡቅ ገይራ እያ ትፈልጦም ምስኣ ነይሮም ኣብ ዓዲ ቀይሕ ኣብቲ ናይ ስነ ፅሑፍ ብሓንሳብ እዮም ዝነጥፉ ነይሮም። ድሓር ሓዊ ኣማኑኤል ኣስራት ኢኻ? እወ። ድሓር በቃ ከምዚ ንዕይ ሬድ ካርፔት እዩ ተሪፍዎም። በቃ መፂኦም በብሓደ ምሳይ ይሰኣሉ። ሽዑ ይርስዖ መምህር መኮንን ተስፋይ ካርድ ኣውፅኡ ክትድውል ኣለካ እዚ ከዓ ኢሉ ምስ ሽዑ እዮም ዳርጋ በዓል ይርጋኣለም ተፈቲሖም ነይሮም ኣብ ኤርትራ። ምስ መለስ ንጉሰ ዝበሃል ፀሓፊ ነማንኤል ፅቡቅ ገይሩ ዝፈትዎን ትቀርቦን ዝነበረ ኣራኺብኒ ማለት እዩ። ሽዑ ኣብዚ ምሸት ነይሩ፣ ኣብኡ ከዓ ንጎ ነይሩ ኣስመራ ረኺብናዮ መለስ ማለት እዩ። ሕጂ እቲ ናይ ኣማንኤል እቲ ሓዘን እቲ ኩሉ ግዜ ጓሂ እቲ ብዛዕባኡ ምሕሳብን ኩሉ ግዜ ምሽቃልን ኣብ ቦትኡ ኮይኑ ግን ኪንኡ ዝኸይድ ከዓ ሓበን ኣሎ እቲ ስድራ ኩሉ ግዜ ዝስምዖ ማለት እዩ። እዚ ከዓ ማለት ዕድመ ነቶም ፈለጥቱ መሳርሕቱን መተዓቢቱን ትም ዘይበሉ፣ ምክንያቱ ንሳቶም ሕጂ ተለይ ፅሕፉ ነይሮም። ገዛ ሓጎስ ኩላትና ንፈልጣ ፅሕፍቲ ነይራታ Whom Does Eritrea Love ትብል ኣብ ዓዋተ ዝዘርግሓ፣ ሞጎስ መን እዩ ኣማንኤል ኣስራት ትብል ፅሑፉ ዝክራ ካልኦት ካልኦት እውን ሕጂ ብኣውድዮ እውን ዮሴፍ ገብረ ህይወት ሰሪሕዎ ኣሎ። እዚ ኩሉ ኢንፎርሜሽን ግን ካብ በዓል ካብዞም ኣሕዋት ዝፀሓፍዎ ዝኣከቦ እዩ ማለት እዩ። ሕጂ እዚ እቲ ጓሂ ኣብ ቦትኡ እንከሎ ፍናን ውስኸልካ ድሕብነካ ነገር እዩ እሞኒ በዚ ኣጋጣሚ ነዚኦም ኩሎም ኣሕዋት ከመስግኖም እደሊ። ካልኦት ድማኒ ሓንሳብ ሓንሳብ ኣነ ማለት ስከፍ እየ ብግልፂ ክዛረብ፣ ዓመት መፀ ብዙሕ ግዜ ኣማንኤል ይዝከር እዩ። ፅቡቅ እዩ። ኣነ ብጣዕሚ ይሕበን፣ ባህ ብለኒ። ኣመስግኖም ከዓ ነቶም ከምኡ ዝገብሩ። ግን እቶም ካልኦት እውን ማዕርዩ ዝሳቀዩ ዘለዉ፣ ማዕርዩ ኣብ ምቁሕ ዘለዉ፣ ማዕርዩ እዚ ኩሉ ሽግር ዝሓልፉ ዘለዉ ንሳቶም እውን ዝዝከሩሉ ኣብነት ክዋደድ፣ እቶም ንዕኦም ዝፈልጥዎም ሰባት ወፂኦም ኣብነት ናይዚኦም ክቡራት ኣሕዋት ተኸቲሎም ደግ ዝፈልጥዎ ብዛዕባኦም ክዛረቡ ሓደ ክሳይ ኮይኑ ተሰማዓኒ ማለት እዩ። ካልእ እታ ናይ ስድራ ሓደ ማሕበር ብዛዕባ ማሕበር ናይቶም ስድራ ቤት ናይቶም እሱራት ዝሓለፈ እዋን እውን ናብ ምስ ኤሪሳት ኣብ ዝገበርኮ ቃለ መጠይቅ ከምኡ ኣልዒለዮ ነይረ። ናይ ምውዳድ ክሳይ ኣሎ። ሓደ ማሕበር ማለት ኩሉ ግዜ ንሕና ንስሕቶ ሓደ ነገር ኣሎ። ኣብ ኤርትራ እንታይ ክትገብር ትኽእል ተወዲብካ ንዓኣቶም ከተፍትሖም ወይ ሓደ ነገር ፍታሕ ክትረኽበሎም ማለት ክፍተን ይከኣል እዩ። ግን ኣብ ኤርትራ ሓደ ንቡር ስርዓት ኣይኮነን ዘሎ። ማለት ሕጂ ሓደ ሓደ እዋን ሰላማዊ ሰልፊ ንወፅእ ኢና። ሰላማዊ ሰልፊ ምውፃእ ፅቡቅ እዩ፣ ግን ብሰላማዊ ሰልፊ ክሳይ ዝገብር ስርዓት ድዩ ኣብ ኤርትራ? ማለት ኩሉ ነገር እኮ ተገይሩ እዩ። እንተ ኣንቱ ገዛ ዝበሎ እኮ ክራይም ኤገንስት ሂማኒቲ ዝዓበየ ክሲ ነው። ኣብኡ እኮ ተበፂሑ እዩ። ግን ኣብ ኤርትራ ዘሎ ስርዓት ነቲ ሃገር እውን ንፅባሕ ድሓስበላ ናብቲ እቲ ፖስት ክሳይ እውን ብድሕሪ እቲ ስርዓት እውን ነቲ ሃገር ሓሲቡ ይኮነን ዝሰርሕ። ምክንያቱ ኣብ ኢትዮጵያ ሕጂ ገለ እንድሕር ኢሎሞም እዞም ማሕበረሰብ ዓለም ገለ ክብሎም ከሎ እምባሕ ገለ ክብሎም ከሎ ሰጋእ እብሉ እዮም። ኣብ ኤርትራ ከምኡ ዝገብር ስርዓት ኣይኮነን። ስለዚ ግን ከም ሓፈሻ እንታይ እዩ እቲ ዕላማ ናይቲ ማሕበር ሲ ምፍላጥ ነንሕድሕድካ፣ ነንሕድሕድካ ምፅንናዕ፣ ካልእ ኪኑ ሓሊፍካ እውን ምትሕግጋዝ፣ መን ኣበይ ኣሎ፣ ወዲ መን ኣብ ምንታይ ይሳቀ ኣሎ፣ ብዝተሓተ መልክዑ ንዓኣቶም ክሕገዝሉ ዝኽእሉ መንገድታት ንምጥጣሕ ዝዓለመ እዩ ክኸውን። እሱ ኣብ ሓሳብ ኣሎ፣ ንዘራረበሉ ገና ኣለና። እሳ ክጠቕሳ ደሊ ማለት እዩ። ካልእ ደጊመ የመስግነኩም፣ ነዚ ኣመሓደርቲ ናይ ዝሩም፣ ከምኡ እውን ነቶም ሎማዓንቲ ንዓና ክሰምዑና፣ ነማኑኤል ክዝክሩ ዝመጻኹም ኣጋይሽ ኩልኹም፣ ኣምላኽ ይባርኽኩም። ኣብዚኣ ወዲአ ኣለኹ። ቴንክ ዩ ዳኒ ሓወይ። ቅድሚ ሞጎስ ምምፅኡ፣ ምናልባት ኣብቲ ኩሉ ዝበልካዮ፣ ኤኒወይ ነቶም ዝሓገዙ እግዚኣብሔር ሓቂ ሓይሽ ክንድቲ ዝገበሮ ዘይኮነስ ክንዲ ዕፅፉ እግዚኣብሔር ይሃቦም። ንሕና ከዓ ነቶም ምንም ዘይገበርና ኣብነት ናቶም ሰናይ ናቶም ክንክተል ይሓግዘና። ናይ ብሓቂ፣ ኣብ ከምዚ ሰብ ሰሪቑኒ፣ እግረይ ሰይሩኒ፣ ቀቲሉኒ ክትብል ከማን ንሰብ ትዝክሮ ኢኻ እሞ ኣብ ፅቡቕ እዮም ዝዝከሩ ዘለዉ። ንፅቡቕ ከዓ ኩሉ ግዜ ክንዓስሎ፣ ኣይ ቲንክ ቅዱስ ቅንኢ ክስምዓና እየ በዚ ኣጋጣሚ ዝላቦ ንኩሉ ነዚ ዝከታተለና ዘሎ ነዚ ፕሮግራም ናይ ሎም መዓልቲ፣ ብከምዚ ክትስመ ተሓጊዘ፣ የሕዋተይ ረዲኦምኒ፣ የሕዋት ኮይኖምኒ፣ ብከምዚ ካብ ሽግር ወፅየ ክብለካ ከሎ ሰብ ክንደይ ኮን ይጥዕም ክትሰምዖ ጥራይ ከማን፣ ክንደይ ይጥዕም። ኣብ ከምዚ እንተንውዕልሲ ክንደይ ርሑስ መዓልቲ ምውዓልና። ሶ፣ ዳኒ ሓወይ፣ ማለትሲ፣ እንታይ እዩ እቲ፣ ነቲ ዝገበረ ትነግረሉ እንዲኻ ውዒልካ፣ እሱ እዩ በቲ ዓቕምኻ ከምኡ ምግባርካ ፅቡቕ እዩ። እሳቶም እውን እቲ ናቶም ሞያ ክፍለጥ ኢልካ ሓሲብካ ዝገበርካዮ እዩ። በቲ ሓደ ግን ንዓና ነቶም ምንም ዘይንገብር ከዓ ዓቢ ቅዱስ ቅንኢ ከም ዝሓድረና ዝገብር እዩ እሞ፣ ከምኡ ጌርካ ስለ ዝዘከርካዮም የቐንየልና። ኣብታ ናይ መጨረሻ ሓንቲ ዘምፃኻያ ነጥቢ ክምለስ ግን እቲ ናይ ቤተሰብ እሱራት ምናልባት እንተ ደኣ ተኣኻኺቡ ንኩላህና እውን ንክንተኣኻኸብ ድርኺት ክፈጥረልና ክእል ይኸውን እዩ። ቤተሰብ እሱራት ክንብል ከለና እዚ ናይ መስከረም ጥራይ ኣይኮነን። በሽሓት ዝቁፀሩ እሱራት ኣለዉ። ኩሎም ከዓ ቤተሰብ ኣለዎም። ኩሎም 60,000 እሱራት እንተለዉ ምናልባት ናታቶም ቤተሰብ 300,000፣ 400,000 ክኾኑ እዮም። እቶም ገለ ክፋል ኣብ ዝወፅአ እንድሕር ኣለዉ ፍርቆም ስጋዕ 100,000፣ ስጋዕ 150,000 ሰብ ክመፅእ ይኽእል እዩ። ኩሉ ዋላ ኣይምፃእ እምበር ዋላ ፍርቁ 75,000 ሰብ እንተ ደኣ ተኣኪቡ ዓብዪ ተኣሽሙ እዩ። ተዛሪቡ እውን ከስምዕ ይኽእል እዩ። ፀቕጢ እውን ክገብር ይኽእል እዩ። እኹል ፀቕጢ። ብዙሕ ግዜ፣ ዋላ ኣብ ዝኸድናዮ ከድና ሰማዒ ንስእን ዘለና ብጥርኑፍ ስለ ዘይንኸይድ ዘለና ኢና። 75,000 ዝወደበ ማሕበር እንድሕር ደኣ ተመስሪቱ እሞ ሓደ ሕቶ እንድሕር ክሓትት ክኢሉ ቪክቲምስ ኢና፣ ወይ ከዓ ስድራ ናይ ቪክቲምስ ኢና እንድሕር ክብል ክኢሉ ሲ፣ ዋይ ኖት እቲ ስርዓት ተደፊኡ ዘይከደሉ ስለምንታይ? ስለምንታይ ኣብ ICC ክመፅእ ዘይግበረሉ ስለምንታይ? እዞም ሰባት እዚኣቶም ክልቲኦም፣ ጋዜጠኛታትና ይኹኑ እቶም ሓለፍትና ኣብ ዝተፈላለየ ግዜ ካብ 2001 ስጋዕ 2008 ኣብ ዝነበረ ግዜ ኣብቲ ናይ ኣፍሪካን ሂማን ራይት ኮሚሽን ኣብቲ ናቱ ኮርት፣ ጉዳዮም ቀሪቡ ተሰሚዑ ተማጒቶም እቲ ስርዓት ተሳዒሩ እዩ። ክወፁ ከም ዘለዎም ካሕሳ ከማን ክወሃቦም ከም ዘለዎ ናይቲ ዝተኣስሩሉ ተነጊርዎ እዩ ነቲ ስርዓት። እዚ ፍርዲ እዚ ኣቐሚጡ እዩ ኮፍ ኢሉ ዘሎ ስርዓት እዚ። ምናልባት ከምቲ ክንብሎ ዝወዓልና ኣይተኸሰሱን ኣይተፈርዱን ክንብል ከለና ኣብ ውሽጢ ሃገር እምበር ኣብ ውሽጢ ሃገር ዘይተረኽበ ፍትሒ ኣብዚ ናይ ውድብ ሓድነት ኣፍሪቃ ናይ ሰብኣዊ ኮሚሽን ኣብቲ ናቱ ኮርት ግን ኩሉ ተቢል እዩ። ሓደ ካብኣቶም ካብቶም ተጣባቕቲ ዝነበረ ሓውና ሙሴ ኤፍሬም እዩ። ብፍላይ ነቶም ሓለፍቲ ነቶም ጋዜጠኛታት ወኪሉ እውን ዝጣበቕ ዝነበረ እውን፣ ኣይ ቲንክ ናይ ሳውዝ ኣፍሪካ ይኹን ናይ መን እዩ ኣሎ ድሓን ክገልፁልና እዮም በዓል ገዛ እዩ። ስለዚ፣ እዞም ሰባት እዚኣቶም ንጹሃት እዮም። ሎሚ ፍትሒ ክረኽቡ ይግብኦም እዩ። ሎሚ እንተ ደኣ ረኺቦም ከማን ከምኡ ኢልኩም እንድሕር ተጠርኒፍኩም ጸኒሕኩም ለውጢ ምስ መጸ እውን ብግቡእ ብተወደበ መልክዕ እቲ ሕቶ ክቐርብ ዘለዎ እዩ። እዞም ሰባት እዚኣቶም ናይ ሃገር እኳ እንተኾኑ ግን ከዓ ካብ ሰብ እዮም ተወሊዶም፣ ካባኻትኩም እዮም ተወሊዶም። ኣሕዋት ኣለኹሞም፣ ወለዲ ኣለውዎም፣ ኣንስቲ ኣለውዎም፣ ቆልዑ ኣለውዎም፣ ቤተሰብ ኣለውዎም፣ ኣቦ፣ ኣደ ኣለውዎም። እዚ ኣብ ገገዝኡ ኮይኑ ክነብዕ ቁኑዕ ኣይኮነን። ተኣኪቡ ዝነብዓሉ መዓልቲ ክፍለ ክኽእል ኣለዎ። እቲ ንብዓቱ እውን ብእኩብ ኮይኑ ሃገር ዝርእየሉ መዓልቲ እውን ክፍለ ክኽእል ኣለዎ። ተሓቢእካ ምንባዕ ኩሉ ግዜ ዓይንኻ ጥራይ እዩ ዘሕብጥ፣ ዓይንኻ ጥራይ እዩ ዘጥፍእ። ምስ ሰብ ኮንካ ምንባዕ ግን ፍትሒ እዩ ዝገዝእ። ሶ፣ ኣብዚ ዝያዳ ክትሰርሕሉ ሕጂ እውን ደጊመ ክላቦ ደሊ። ሕድሪ ጀጋኑና ዳርጋ ካብ ዝሓለፈ ዓመት ጀሚሩ ነዚ ጉዳይ ኩሉ ግዜ እዩ ዝምዕድ ዝመክር። ሕጂ እውን ከምኡ ኢና ክንመክር ንደሊ። እሞ ናብ ዶክተር ሞጎስ ክሓልፍ። ሞጎስ ናባኻ። Thank you። ኦኬ፣ የቐንየልና ኩልኹም ተኸታተልትና፣ ምሳና ኮንኩም ነቲ ዛንታ ናቶም ክትሰምዑ ዘምሰኹም ምሳና። ዓንተወይ እውን ገዛ ጽቡቅ ገይሩ ቀሚጥዎ እንድዩ። ሕጂ ከም ኩሎም ኣቐዲሞም ዝሓለፉ ጀጋኑና ኤርትራዊ መንነት ክቡና ከለዉ፣ እዚኦም ድማ ፍትሒ ቅዋማዊ ናይ ቅዋም ስዋኣት ወይ ኢና ክንብሎም ማለት እዩ። ስለዚ ኣብ ቀጻሊ እውን እቲ ክትብሎ ጽናሕካ ቅቡል ኮይኑ፣ ከምቲ ዓንተወይ ድበልናዮ እማ ኩሎም እቶም ጋዜጠኛታት ናቶም ጉጅለ 15 እቶም ናቶም መዓልቲ እውን ኣብ ዝመጽእ እሶም ከዓ ደረብ ወፅዓ ደረብ ዋጋ ከፊሎም ኣለዉ። ኤርትራዊ መንነት ሂቦምናስ መሊሶም እማ ቅዋማዊት ኤርትራ ክህቡና እዮም መስዋእቲ ከፊሎም ዘለዉ ማለት እዩ። ስለዚ እቲ ብፍላይ ሕጂ ምስ ገዛ ሓጎስ ብዙሕ ግዜ ክንዛረብ ከለና፣ ዋላ ኣብዚ ቃልሲ፣ ኣብዚ ናይ ይኣክል ናይ ካናዳ ዋይድ ንግሎባል ክንጥርንፍ ከለና፣ ኩሉ ግዜ ዝያዳ ዘሕመና ንኣማኑኤል እንዳረኣና ኢና ንቃለስ። ብኡ መጠን ከዓ እቲ ሓድነትና ክድልድል ተወፊና ክንሰርሕ ንፍትን። ስለዚ እቲ ኩሉ ህዝቢ ድማ እቲ ፔን፣ እቲ ማለት እቲ ቃንዛ ዘይተደበሰ ኩነታት ኣለና። ስለ ዘይተደበስና ድማ እቲ ደበስና ከዓ ብምንታይ እዩ? ብቃልስና እዩ። ሕጂ ንሕና ኢና ዋላ እሱራትና ክነፍትሕ ዘይበቃዕና ሲ ቅዋምና ክትግበር፣ እታ ዓባይ ዓባያ ቅድም ውልቀ ሰባት እናጠፍኡ እናጠፍኡ ክኸዱ ከለዉ ኣይተዛረብናን። ካብኡ ሓሊፉ ግን እናሃለት ብዓባያ ኤርትራ ከይትጠፍኣና መዓት ኣሽሓት ዝኸፈልናላ ሃገር ስለ ዝኾነት፣ ሕጂ ከዓ እቲ ግዜ ቀመር ናይቲ ለውጢ ኣብ ምቕልጣፉን ኣብ ምድንጓዩን ናትና ተወፋይነት እዩ ዝሓትት። ስለዚ እሶም እቶም ኣያታትና ኩሎም ግቡኦም ገይሮም ኣለዉ። እቶም ግቡእና ዘይገበርና ከዓ እቶም ኣብ ደገ ኮይና ነቲ ቃልሲ ሓንሳእ ተስፋ ብምቁራፅ፣ ሓንሳእ ብዘይተደለየ ኣንፈት ክንሕዞ ንፍትን፣ ንዕኦም ናቶም መብፅዓ ንሕግዞ ስለ ዘየለና፣ ሕጂ ሕድሪ ኣለና። እቲ ጾር ከዓ ኣብዛ መዓልቲ እዚኣ፣ ሰነ መዓልቲ ስዋኣት፣ መዓልቲ ስንኩላን፣ መዓልቲ ሓርበኛታት ኢሉ ኩሉ መዓልቲ ኣለዎ እሞ፣ እዛ መዓልቲ መስከረም ከዓ መዓልቲ ንቅዋም ዋጋ ዝተኸፍለላ ኢና ሓሲብና፣ ብኣ መብፅዓና ኣእቲና፣ እቲ ዝያዳ ነቲ ለውጢ ከነበርኾ፣ ምክንያቱ እቲ ናትና እቲ ኤርትራውነትን ቅዋማዊት ሃገር ኣብ ምምስራት ግደ ኣለና ክብል ይደሊ። ኣንድ ይቕረታ፣ ብዙሕ ነገር ክገብር እናፈተንኩ መንጎ ዓንተወይ ስለ ተቆረፀትኒ ንሰላም ብግቡእ መሊሰሉ እንተደይ ኮይነ ግን ተመሊሱ ክሓተኒ ይኽእል እዩ። ዳንኤል ዓንተወይ ከመስግን ፈቲኑ ግን እቲ ምስጋና ከምቲ ዝበሎ ኣይድልን እዩ። ስለምንታይ? ሕልናና ከቢድና፣ እቲ መብፅዓና ነቲ ዝኸፈሎ ዋጋ ሲ ብኸመይ ኢና ንሕና ንድብሶ ኢና ንብል። ኣማኑኤል ንዓይ ሮል ሞዴል ጅግና እዩ። ሕጂ ጀጋኑና ከዓ ከምቲ ብቐዳ ዝሓለፈ ሕድሪ ጀጋኑና ዘቕረብዎ ጀጋኑና ዘይተኸበር ሃገር ኩሉ ግዜ ወዳቂ። ስለዚ እታ ሃገር እታ መሬት ጥራሕ ዘይኮነ እቲ ህዝቢ እዩ። እዚ ህዝቢ ድማ ጀጋኑኡ ከኽብር ክኽእል እንተኾይኑ፣ ስለዚ ብሓድነት ክቃለስ ተወፋይነት ከርኢ ጥራሕ እየ ዝፅውዕ። ኣብ ዝተረፈ ኣነ ዝብሎ የብለይን። ናይ ብሓቂ ፅቡቕ ምሸት እዩ። በቲ ሓደ ወገን ንሕና እቶም ብፆቱ እቶም ቤተሰቡ እቲ ዘለና ስቃይ ካብ ውሽጥና ይወፀልና ነቲ ህዝቢ ነረክቦ ኣለና። እቲ ህዝቢ ከዓ ኣብዚ ሰዓት እዚ ዝሞተ ፅንዓት ሃብካ ኢኻ ትብሎ። እዚኦም ግን ህያዋን እዮም፣ ምዉታን ኣይኮኑን። እንታይ ደኣ ነቲ ህያው ዝኾነ ናትካ ዋጋ ዝኸፈልካሉ ክቕፅሎ መብፅዓ ኣለኒ ክንብል ክንክእል ኣለና። እቲ ኩነታት ናይቲ ሃገርና ወይ እውን ናይቲ ዞባና እናተለዋወጠ እናተለዋወጠ ስለ ዝኸይድ እጅጋና ንዕጠቕ እየ ዝብል። የቐንየልና። Thank you ሞጎስ ሓወይ። Thank you። ኣይ ናባኻ ገዛ ሓወይ። Thank you። ኣብያቶ ኣላ መስለኒ ንገዛኢ። ሄሎ፣ ኣለኹ ዶ? መፂኻ፣ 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 ደይብካ። ኦኬ፣ ወል፣ thank you፣ ብጣዕሚ ነዚ ዕድል እዚ ምርካበይ ሎማዓንቲ የመስግን ንኩልኹም ኣዳለውቲ፣ ከምኡ ድማ ጽኒዕኩም ትሰምዑና ዘለኹም ናብዚኣ ዘለዉ ብጾተይ ድማ ጀምዓ ከዓ ኣመስግኖም። እንታይ እሞ መወዳእታ እንዲ እንታይ ኢና እሞ ከምዚ እንታይ ዶ ኮይኑ መስለኩም፣ ብዙሕ ክትብል ትደሊ፣ ግን ከዓ ከምዚ ክትኣስሩ ከዓ ትፍትን፣ ክትሕኪ ትደሊ፣ ግን ከዓ ሕኪኻ ኣይኮነ ክትን ክትኣስሩ ከዓ ትፍትን፣ ከምዚ ከዓ ክትኣስሩ ከዓ ትደልን ካብ ሽዑ ሒዙ 2001፣ I think around that time እውን ጽቡቅ ጌርና ስለ ንፋለጥ፣ ዋላ ቅድሚኡ ኣስመራ ማለት እዩ፣ ኣብዚ ናይ ካናዳ ማለት እዩ። ኣት ሊስት ብጽሑፍ በቲ ሽዑ ዝነበረ ብሎግስ ኣዝማሪኖ ዓዋተ ገለ ዝኾነ ዝተፈላለየ፣ ድሓር እውን ኣብዚ ሁማን ራይትስ ኣክቲቪዝም፣ ድሓር ከዓ ኣብዚ ናይ ውደባታት ገለ ብዝኾነ እዚ ብዙሕ ማለት ኣብዚኣ ክሰምዑ ማለት እዩ። ብዙሕ መሰናኽላት ወይ ተስፋ ዘቑርጽ ገለ ነገር ምስ ዘጋጥም ናይ ብሓቂ እታ እንኮ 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 መቐጸልታ ናይታ ክትገብራ ዘለካ መታን ክትገብራ ምስሊ ናይዞም ኣሕዋት ናይ በዓል ኣማኑኤል። ሓደ ሓደ ግዜ ዝሓስብ ብልበይ ምናልባት ንሶም እንተዘይፈልጦም ሲ ምቐጸልክዎ ዶ ገለ ኢለ ሲ ነብሰይ ሓታ እየ ብንጽህና ማለት እዩ። ወይ ከምኡ ምገበርኩ ዶ ይጠራጠር፣ I don't know, maybe, may not be። ምክንያቱ ኣብ ስፔኩሌሽን ብዙሕ ነገራት ክጋጥም ስለ ዝኽእል ማለት እዩ። ግን ንምንታይ ዝዝክሮ ዘለኹ ክሳብ ክንዲ ምንታይ ኣብ ህይወት ናተይን ናይቶም ዝፈልጦምን ዓበይ ጽልዋ ዝነበሮምን ዘለዎም ምዃኖም እዩ። ብዙሕ ነገር ትዝክር፣ ብዙሕ ነገር ትርኢ፣ ተስተንትን ገለ ስልካ ተወራርድ። ኣብ መጨረሻ ከዓ ወል እቲ ክትገብሮ ትኽእል ነገር፣ I don't know፣ ብቕንዕና ብሃገራውነትን ይግበር ኣሎ ኢልካ ነብስኻ ሓቲትካ ምግባር ጥራይ እታ ቀንዲ ተብላ ማለት እዩ። በቃ እዚኣ እታ ማለት ንወዲ ኣዳም ኣብዛ ዓለም ሓጻረ ህይወቱ ሎሚ ኣለና። ኦብቪየስሊ ድሕሪ ዓመታት ቆጺሩ ክንመውት ኢና። ስለዚ እታ ሞት ዘይትተርፍ ምዃና ኩልና ንፈልጥ ኢና። ኣብታ ዝነበርካላ ህይወት ሓጻር ገና ደቂ 30 ከይመልኡ ከለዉ እዞም ሰባት ዝገበርዎ ታሪክ ግን እናሓደረ እናሓደረ ዝጎልሕን ዝኹላዕን ኮይኑና። ከምኡ ንበሃል ምስዞም በዓል ሳይመን ገለ እንታይ ንበሃል፣ እዞም በዓል ኣማኑኤል ሲ ዓመት ዓመት ይገዝፉኑ ኢለ እዮም ሓደ መዓልቲ ናይ ብሓቂ እየ ካብቲ ክሳይሲ each year each ክሳይሲ ይገዝፈካ ይዓብዩኻ በቃ የብሉ ማለት እዩ። Which is ግርም ዝብለኒ ነገር ማለት እዩ። ፍሉያት ሰባት እዮም ክትብሎም ኣይትደሊን ኢኻ። ምክንያቱ at the end of the day ከም ዜጋታት ናይ ዜጋታት ስራሕ ዝሰርሑ ምዃኖም ክትፈልጦም ትደሊ ማለት እዩ። እቲ ፍሉይነት ዝገብሮ ዘሎ ግን እንታይ እቲ ክስራሕ ዝግብኦ ኣብቲ እዋን እቲ ኖርማል ናይ ዜጋ ስራሕ ናይ ወዲቓትካ ኣላ ገዛ ሓወይ። እስኪ ተመሊስካ ሕዚ። ስለ ዝጸንሐት እያ። ብዝኾነ ሕጂ እቲ ኖርማል ዜጋ ክገብሮ ዝግብኦ ነገር ሲ ስለ ዝገበሩ ኢልካ እቲ ሰብ ከምኡ ክሓስብ እዩ ትደልዮ። መንግስቲ ምቅዋም፣ ኣንጻር መንግስቲ ምጽሓፍ፣ ኣንጻር ዘይኮነሲ ንመንግስቲ ነቐፌታ ምጽሓፍ፣ ምቅዋምስ ንቡር ክኸውን ኣሎ። ንኤርትራ ጉዳይስ ኣዝዩ ንቡር ክኸውን ኣሎ። ናይ ሓሳባት ፍልልያት ምንባር ንቡር ክኸውን ኣለዎ። ከምዚ ኣብ ዲሞክራሲ ዝረአ ሲ ንኤርትራውነት ዲሞክራሲ ሲ ቅልጥፍ ኢልና ክንኣትዋ ዝግባኣና ከማና ዝግብኦ። ወዲቑ ድዩ ሓቀይ? ወዲቑ ድዩ ሕጂ ኸ? ወዲቓቶ ኣላ። ደሓን ክምለስ እዩ፣ ክምለሰና እዩ። እስኪ ቀይሕ ከይህልዎ ምናልባት ኣትዩ ወፂኡ። ኖ፣ ኖ፣ የብሉ፣ ቀይሕ የብሉ ሕጂ። ሕራይ፣ ግርም፣ ሕራይ። ሕጂ ኸ ኣለኹ ዶ? ይቕረታ፣ ክሕፅር እወ፣ ኣለኻ ገዛ። ኦኬ፣ እወ፣ ሶሪ፣ እታ ኣጋጣሚ ትድወለለይ ስለ ዘላ ይቕረታ። ብዝኾነ፣ ስለዚ ንምንታይ እየ ግን ደደይ፣ ዳንኤል እንታይ ኢልና፣ ክመጉስ ፈቲኑ፣ ወል፣ ናይ ብሓቂ መጎስ ማለት ምስጋና ዝግብኦ ነገር ኣይኮነን፣ ዝፈተና የለን። ግን ካብቲ ክግበር ዝግብኦ ብውሑዱ ምሻሎ ዝኾነ ፕራክቲካል ነገር ምግባር ጽቡቕ እዩ። ሓደ ግዜ እውን ሃይለ ኣለካ ነይረ፣ ዝከኣል እንተኾይኑ፣ ዝድለ እንተኾይኑ፣ ዋላ ንሚርያም እውን እንታይ ተፈቲንላ ገለ ኢልና ነርና ማለት እዩ። ጓል ኣያና ቢትወደድ ብዛዕባኡ እውን ክንዘራረብ ገለ ተባሂልና ነርና ማለት እዩ። እቲ ንዖም ጥራይ ዘይኮነ ንኩሎም ክግበር ዝከኣል እንተተመቓሪሕካ ዝግበረሉ ሲ ካብዚ ናይ ይኣክል እውን ገለ ዕላማታት እሱ እዩ። ኣትሊስት ፕራክቲካሊ ሲ እንታይ ክሕገዝ ዝከኣል ምሕጋዝ፣ ምፍታን፣ ምውሃድ ዓቕምታት ናይ ዝተፈላለዩ ናይ ስፖንሰሪንግ ግሩፕስ ድዩ፣ ፋይናንስ ዘድሊ ተኮይኑ ከዓ ፋይናንስ ብኸመይ ትገብር ገለ መለ ማለት እዩ። ሕጂ ሓደ ንኡስ እዩ፣ ግን ኣት ዘ ሴም ታይም ከዓ ብቁሩብ ወገን ከዓ ንቤተሰባት ክቐስን ዝኽእል እዩ። ብዓብኡ እቲ ተሓዛ ሃገራዊ ተሓዛ ክኸውን ኣለዎ ካብ በልናዮ፣ ወል ካባና እያ ትጅምር። ተቐንዕናን ሃገራውነትናን ከምታ ኣቦታትና ብቐንዕናን ብሃገራውነትን ዝተበገሱ ዝተቓለሱ ናብኣ ክምለስ ይግብኣና። ከምኣ ከዓ ንዓ መብፃዕና ንሕድሰላ መዓልቲ ይኹነና። ኣዳለውቲ ዘሩም ከዓ ብጣዕሚ መስግነኩም፣ ፍሉይ ሓላፍነት ከም ዘለኩም ከዓ ከዘኻኽረኩም እደሊ። ምክንያቱ ኣብ ሜድያ ክመፅን ከመይመፅን ዝኽእል ኣርእስትታት ኣብ ምምዛን ብወገንኩም ዝያዳ ዕትብ ኢልኩም ክሰርሕሉ፣ ንሓድነት ህዝቢ ኤርትራ፣ ንሓድነት ቃልሲ ዝጠቅም ነገራት ክትገብሩ ከዓ ደጊመ ይፅውዕ። ኣሕዋትኩምን መቃልስትኩምን ኢና፣ ኣይንረሳሳዕ። ምክንያቱ ከምዛ ዝበልናያ ኢና፣ ከምዛ ዝበልኩማ ኩሎም ፈቲና ጸሊእና ሓንቲ እያ እታ ዕጫና። ታሪኽና ዘሴም እዩ፣ መጻኢና ከዓ ዘለና ዘሴም እዩ፣ መጻኢና ከዓ ዘሴም እዩ። ባሕሪ ሓንቲ መርከብ ድሕር ጠሊቓ ኣብ ሜዲተራንያን ድሕር ከምዚ ኮይና ተባሂሎም ኤርትራውያን 300 ገለን ተመይቶም፣ ኣይናይ ኤርትራዊ ይኮን እዩ፣ ኣይናይ ወዲ ኣውራጃ፣ ኣይናይ ወዲ ሃይማኖት እዩ ዝሓስብ። ኤርትራውያን ጠፊኦም ኢልና ኢና ንብል። በቃ ከምታ ኣብታ እዋን ዘጋጠመት። ኣብ መወዳእታ ግን ኣብ ወፅዓ ተራኺብና፣ ኣብ ወፅዓ ንዕልል ኣለና። ኣብ ዘጋጠመ ወፅዓ ከዓ መዘከርታን መቃለሲ ባይታ ክትገብሮን ሓደ ነገር። እቲ ዝዓበየ ነገር ግን ኣሕዋተይ ኣሓተይ ኣብ ዕላማ ንራኸብ። ኣብ ዕላማ እንድሕር ተራኺብና መጻኢና ርሑው እዩ። ን365 መዓልቲ ከዓ ኣብ ወፅዓ እንተኢልና ግን ኣብ 20 ሰነን 18 መስከረምን ንዕን ክዝክር ክንነብር ኢና። ምክንያቱ ዕላማኻ ኩሉ ግዜ ስለ ደቃለሰካ። ዕላማና ከዓ ንፁር እዩ። ኣብ ኤርትራ ቅዋማዊት ሃገር ወይ ከዓ ቅዋማዊ መንግስቲ ምትካል እዩ። ካብዚኣ ትዓቢ ንፅርቲ ዕላማ የብልናን። እዚኣ ከዓ ንኩልና ትኣምነላ፣ እዚኣ ከዓ መስዋእቲ ተኸፊሉላ፣ እዚኣ ከዓ በዓል ኣማኑኤል ከፍልሉ ኣለዉ፣ እዚኣ ከዓ ብፆቱ ከፍሉ ኣለዉ፣ እዚኣ ከዓ ኣሽሓት እሱራት ከፍሉ ኣለዉ፣ እዚኣ ከዓ ህዝቢ ኤርትራ ብመሰረቱ እውን ነዚኣ እዩ ተቓሊሱ። ስለዚ ነዚ ዕላማ እዚኣ ቀድምነት ድሕር ጌርና ናይ ብሓቂ ከም ንዕወት ኣይጠራጠርን እዩ። ስለዚ ኣብ መወዳእታ ዕላማና ንወፅዓና ይቐድሞ፣ ዝያዳ ናይ ተስፋን ናይ ስራሕን ሰባት መታን ክንከውን። እንታይ ዕላማና ንብል? ምናልባት እቲ ስርዓት እውን ክንፈልጦ ዘይብለ፣ ክንርስዖ ዘይብልና፣ እዚ ኩሉ ግዜ ዘጋድዶ ዘሎ ኣብ ስቃይን ኣብ ወፅዓን ዝያዳ ንኸነተኩር እዩ ምዃኑ ክርስዖ የብልና። ብጣዕሚ ረቂቕቲ ሰባት እዮም ህግደፍ፣ ረቂቕ ሰብኣይ ኢሳያስ። ንሕና ግን ካብኡ ላዕሊ በሊሕና መታን ክንወፅእ ዕላማና እታ ቅዋም ኤርትራ ወይ ከዓ ቅዋማዊት ሃገር ብምግባር፣ ግዝኣተ ሕጊ ዝሰፈረ ሃገር ብምግባር ኢና ንቃለስ ድሕር ኢልና። ኦኬ፣ ሕራይ። ሕጂ ወዲቓትካ ኣላ ገዛ ሓወይ። ወዲ ኣለኹ ኢለ ኣለኹ ዶ? ወዲ፣ ወዲእካ፣ ሕራይ። እወ፣ ኣብኣ ተቆሪጣትካ ነይራ። ናብኣ ካብ ወፅዓና ሲ ናብ ዕላማና ነተኩር ይብል። ቴንክ ዩ። ሓቂ፣ ሓቂ። ብርግፅ፣ ብርግፅ። ያ፣ ያ፣ ፅቡቅ ኣለኻ፣ ፅቡቅ ኣለኻ። ኤኒወይ፣ ሕራይ። በቃ፣ ቴንክ ዩ። ኩልኻትኩም ኣጋይሽና ሎም መዓልቲ ዝወዓልኩም፣ ያ፣ ሓውና ዳንኤል፣ ሓውና ሞጎስ፣ ሓውና ገዛኢ፣ ከምኡውን ሓፍትና ይርጋኣለም፣ ዋላ እኳ ቀዲማ እንተኸደት፣ እሳ እውን ዘበርከተቶ ሎም መዓልቲ ቀሊል ኣይኮነን። ኩልኻትኩም ነዚ ናይ ሓውና ኣማኑኤል ኣስራት ክንዝክር ኢልና፣ ኣይ ቲንክ፣ ስለ ዘይንዝክሮ ኣይኮነን፣ ኣብ ውሽጥና ስለ ዘየለ ኣይኮነን። ኩሉ ግዜ ግን ከኣ በዚ መዓልቲ እዚ ኩሉ ህዝቢ ኤርትራ ንዕላማ ኣማኑኤል ምእንቲ ክሽከም፣ ዕላማን ራእን ኣማኑኤል ምእንቲ ክጸውር፣ ናይ ግድን ኣብ ክንዲ በበይንና ብሓንሳእ ኮይንና ክንዝክሮ ውዒልና እሞ፣ ነቲ ናይ ብሓቂ ነቲ ዝነበረና ግዜ ብከምዚ መልክዕ ኣዝዩ ጽቡቕ ኮይኑ ንኽውዳእ፣ ንኣማኑኤል ከምቲ ክግለጾ ዘለዎ ክንገልጾ ስለ ዝኸኣልና፣ ኩሉ ነቲ ዓቕሚ እቲ ንምርካብ ዝሓገዝኩም ኩልኻትኩም እቶም ካብ ዳኒ ጀሚርካ ኩልኹም ኣዕሩኽ ክነመስግነኩም ንደሊ ብሕድሪ ጀጋኑና ሽም ማለት እዩ። ያ ገዛ ሓወይ፣ ኣብቲ ናይ ሚድያ ዝበልካዮ ብርግፅ ብዝተኻለ መጠን ንሕና ጥንቃቐ ንወስድ ኢና። እዚ ማለት ግን ዓገብ ክበሃል ኣለዎ ኢልና ንሓስቦ ከዓ ንናሕሲ ኢና ማለትካ ኣይኮነን። ዓገብ እንድሕር ክበሃል ኣለዎ ኮይኑ ዓገብ ንብል ኢና ኩሉ ግዜ። ግን ዕላማና ፀቢቕና ንፈልጥ ኢና። እቲ ቀዳማይ ዕላማና ህግደፍ ምዃኑ ንፈልጥ። ህግደፍ ንኸይንቃለስ ቁሩብ ዕንቅፋት ኮይኑ ዝተሰማዓና ከዓ ዓገብ ንብል ብዘይ ቀልዓለም። ካብኡ ሓሊፍካ እቲ ኩሉ ኩነታት ሓሊፉ ሕጂ ግዜኡ ኣኺሉስ ብሓንሳእ ክንጠማመር ብሓንሳእ ክንሰርሕ ዝጀመርናሉ እዋን ከም ዘሎ ኮይኑ ይስማዓኒ። እቶም ንኣሽቱ ንኣሽቱ ሕጂ እውን ዝረኣዩ ጉድለታት ክእረሙ ተስፋ ንገብር። እቶም ገለ ክልብሙ ዝግብኦም ኣሕዋትና ክልብሙ፣ እቲ ክዕረ ዝግብኦ ክዕረ፣ ብይቕሬታ ክሕለፍ ዝግብኦ ይቕሬታ ክበሃለሉ፣ ኣብ መስርሕ ተባላሽዩ ዝፀንሐ ኣሰራርሓታት ከዓ ክዕረ፣ ከም ብሓድሽ ግምት ክወሃቦ፣ እዚታት ሕጂ እውን ትፅቢት ንገብር። ምክንያቱ ቁስልኻ ሓቢእካ ኣይክየድን እዩ ኣብ ቃልሲ። ቁስሉ እንድሕር ሓቢኡ ሰብ ጀስት በሸቕሸቕ ምስ በለ ምርኣዩ ኣይተርፎን እዩ። ብርግፅ ኢሳያስ ክንስዕረሉ ዘይከኣልና ናቱ መንፈዓት ኣይኮነን፣ ናህና ሕመቕ እዩ። ሕመቕና ከዓ ኣብቲ ጀስት ዘይምዕቡል ኣተሓሳስባና ዝተመርኮሰ እዩ፣ ኣብኡ ዝተሰረተ እዩ። ስለዚ ኩላህና ሓደ ሓደ ኢልካ እንወቃቀሰሉ የለን። ኩላህና ግን ካብቲ ዝፀናሕናዮ ተኣሪምና መንገድና ነለልየሉ፣ ፀላኢና በየናይ ከም ነሕምቆ ንፈልጠሉ ግዜ ክኾነልና ንምነ። ከምኡ ከዓ ዝጀሚሩ ዘሎ ይመስል። ብፍላይ ምስዚ ናይ ምልዕዓል ናይ ኣያና መስፍን ሓጎስ ብዙሓት ነገራት ክዕረዩ ክመዓራረዩ ንርኢ ኣለና፣ ቅድም ዘይንሪኦም ዝነበርና ነገር። ስለዚ እዚ እውን ተስፋ ዝህብ እዩ። ኣይ ቲንክ ኩላህና ልቢ ንገዝእ ዘለና ንመስል፣ ብኸምኡ ክቕፅለልና ከዓ ንምነ። እቲ ሚድያ ከዓ ኩሉ ነገር ልሙፅ ኣብ ዝኾነሉ ናይ ቆዮቃ ወልፊ የብሉን፣ ናይ ምዝልላፍ ወልፊ የብሉን። ጀስት ንኸመዓራሪ እዩ ዝቃለስ ኩሉ ግዜ እቲ ሚድያ። እሞ ነገራት ተመዓራርዮም እንድሕር ርእዩ ከዓ ነቲ ዝተመዓራረየ ከመስግን እውን ግዜ ኣለዎ። እሞ ቴንክ ዩ ኩልኹም ኣብዚ ምሳና ክትከታተሉና ዝወዓልኩም ኣብ ሕድሪ ጀጋኑና ፓልቶክ ይኹን ኣብ ሕድሪ ጀጋኑና ፌስቡክ ኮንኩም ነዚ ፕሮግራም ክትከታተልዎ ዝወዓልኩም ሎሚ መዓልቲ፣ ንስኻትኩም እውን ብወገንኩም ንነዊሕ ግዜ ብከምዚ መልክዕ ብፅሞና ክትከታተልዎ ስለ ዝወዓልኩም እንዳመስገና፣ እዚ ናይ ሎም መዓልቲ ፕሮግራም ጥራይ ንክንሰምዖ ዘይኮነ፣ ሓድሽ ሞራል ሒዝና ክንለዓል፣ ግፉዓት ከም ዘለዉ ክንዝክር፣ ዘኪርና ከዓ ንፍትሒ ናቶም ክንቃለስ፣ እዞም ሰባት እዚኣቶም ፍትሒ ምስ ዝረኽቡ ሃገርና ፍትሒ ትረክብ ከም ዘላ ክንሓስብ እሞ፣ ፍትሒ ብሓደ ሰብ እያ ትጅምር። ብሓደ ሰብ ስለምንታይ ከምዚ ኮይኑ ኢልና ንጅምሮ ቃልሲ ንኤርትራ ብዙሓት ሰባት ከምኡ ከይኮንዋ ንከላኸለላ ከም ዘለና ንዘክር። ኣጋጣሚ ኮይኑ ሕጂ ናይ ሓደ ሰብ ኣይኮነን፣ ሃገር ብሃገር ኣብ ማእሰርቲ ኣትያ ብሃገር ኢና ክንዛረብ። ግን ዜሩ ዜሩ ሎም መዓልቲ ብኣማኑኤል ንዛረብ ውዒልና። ንኣማኑኤል ክነልዕል ከለና ኣማኑኤል ጥራይ እሱር ስለ ዝበልና ኣይኮነን። ሎሚ ብናቱ ጀሚርና ኣለና። ዝቕፅል ዘሎ ቀዳመ ሰንበት ካልኦት ከምኡ ክህልውና እዮም። ከምኡ እንዳለ ክቕፅል እዩ። መጨረሽታ ግን ንኩሎም ኣልዒልና እውን እሱራት ናይ ኤርትራ ኣይንውድኦም ኢና፣ ብዙሓት እዮም። ስለዚ ነዚኦም ከም ኣብነት ወሲድና ነቶም ክንፈልጦም ዘይከኣልና፣ ነቶም ኣብ ፈቐዶ መንገዲ ተለቒሞም ዝተወስዱ፣ ነቶም ካብ ገዝኦም ካብ ማሙቕ ዓራቶም ብፒጃማ ተጎቲቶም ዝተወስዱ፣ ነዚኦም ኩሎም ኣስማቶም ዘይንፈልጦም ስለ ዝኾኑ ኣብዚ ዝተደየልዓልናዮም፣ እዞም እሱራትና እዞም ኣብዚ ንዛረበሎም ዘለና ጥራይ ማለት ኣይኮኑን። ስለዚ ስለ ኩሉ ግፉዕ፣ ስለ ኩሉ ኤርትራዊ ክንጣበቕ፣ ስለ ኩሉ ወፅዓ ክንጣበቕ ከዓ ኣይ ቲንክ ዕላማና ንግበሮ። ንወፅዓ ከልግስ ዝቃለስ ህዝቢ ሓንቲ ጀስት ትስፍውቲ ሃገር፣ ቅስንቲ ሃገር ዝፈጥር ህዝቢ ምዃኑ ንዘክር። እዚ ናይ ሎም መዓልቲ ከዓ ሓደ ኣብነት እምበር ናይ መጀመርታን ናይ መጨረሽታን ኣይኮነን። ስለዚ ደጊመ ከመስግነኩም እደሊ። እስኪ ንኩሎም ኣጋይሸይ ቅድሚ ብምፍናወይ እስኪ ብዕምባባ ጌርኩም ጽቡቅ ጌርኩም ኣገናዕ በሉለይ። ነቲ ዝወዓልናዮ ጽቡቅ ውዕሎ፣ I think ከም መግለጺ ምእንቲ ክኸውን። ንኩላቶም ኣብዚ ምሳና ዝወዓሉ ኣጋይሽና ናይ ብሓቂ ኣነ ብወገነይ ከመስግኖም እደሊ። እስኻትኩም እውን ከም መግለጺ ምስጋናኹም ኣብ ሕድሪ ጀጋኑና ፓልቶክ ዘለኹም ይኹን ኣብ ሕድሪ ጀጋኑና ፌስቡክ እስኪ እቲ ዝግብኦም ክብሪ ክረኽቡ ምእንቲ ከምቲ ኩሉ ግዜ ንገብሮ ኣኽብሩልና። እንተስ ብጽሑፋትኩም እንተስ ብዕምባባትኩም ጌርኩም እቲ ዝግብኦም ክብሪ ሃቡለይ። እሞ thank you፣ የቐንየልና። ሓድነትና ሓፍተይ ከም መዕጸዊ ናይዚ ፕሮግራም በቲ ሓደ ኸዓ just መዛዘሚ ክኸውን፣ በቲ ሓደ ትጋዕ ትሬድ ዝለግሰልና እውን ቁሩብ መጸበይ ይኸውን። ገለ ሙዚቃ እንተትኸፍትልና ደስ ምበለኒ። ዝኾነ ሙዚቃ እንድሕር ቀሪብክልና ኣሎ ኮንኪ ጽቡቕ ነይሩ እሞ thank you ንኹልኻትኩም። ብሩኽ ቀዳማ ሰንበት ኣሕሊፍና ብሩኽ ናይ ስራሕ ሰሙን ክኾነልና ይምነ። ኣብቲ ዝቕጽል ቀዳማ ሰንበት ተቋጺርኩማ ይበለና። ምስ ከምዚ ዓይነት ተመሳሳሊ ፕሮግራም ክንራኸብ ኢና ደጊምና። ብዝተረፈ ግን ነዚ ዘሕለፍናዮ ቀዳማ ሰንበት ብሓንሳእ ቀኒና እሞ ብዙሕ ተማሂርና ክንከውን ተስፋ ይገብር። የቐንየለይ ብወገነይ፣ ብሽም ሕድሪ ጀጋኑና ፓልቶክ ከምኡውን ብሽም ሕድሪ ጀጋኑና ፌስቡክ ኣብኡ ብዝርከቡ ምምሕዳርን ኣድሚናትን ከምኡውን ብኩሎም ተሳተፍቲ ናይዚ ፓልቶክን ፌስቡክን ከመስግን እደሊ። Thank you። የቐንየለይ።